88 FM ነጥቢ 1 ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ሬድዮ ዕላል ምስ ኣርባዕተ ኣሕዋት እዩ። እዚኣቶም ከዓ ራሄል ስዩም ካብ ቫንኩቨር፣ ሳሙኤል ሃብቶም ካብ ቫንኩቨር፣ ኣብርሃም ተኬ ካብ ቫንኩቨር፣ ገብረ ህይወት ገረዝግሄር፣ ኣሚን ኣብርሃም ተኬ ካብ ዊኒፔግ ማኒቶባ፣ ገብረ ህይወት ገረዝግሄር ከዓ ካብ ሳስካችዋን ክኾኑ ከለዉ፣ እዚኦም ኣባላት ናይ ይኣክል ምንቅስቓስ ናይ ካናዳ ዋይድ እዮም። ምእንቲ እዚ ድምፂ ኤርትራ ምስዞም ኣሕዋት እዚኦም ብዛዕባ ናይ ይኣክል ዝርርብ ከምኡ እውን ሓፈሻዊ ኣብ ሃገርና ዝወርድ ዘሎ ኩነታት ክዕልሉ እዮም። ጽን ኢልኩም ክሰምዑ ንዕድም። ኣብ መላእ ዓለም ዘሎ ህዝቢ ኤርትራ መብዛሕትኡ ይኣክል እንዳበለ ሰላማዊ ሰልፊ ክገብርን ጭርሕኦ ከርእን ፈቐዶ ኩርናዕ ይረአ ኣሎ። ሕልፍ ሓሊፉ የእድጉ ኹኑ ኣኻልብ ኣብ ውሽጢ ኤርትራ ጭርሖ ናይ ይኣክል ብጽሑፍ ገይሮም ኣብ ማእከል ከተማ ፋሕ ከብልዎን ይረኣዩ ኣለዉ። ይኣክል ሃገራዊ ደኣ እምበር ሃይማኖታዊ፣ ወገናዊ፣ ዓሌታዊ ኣይኮነን። ኣዴታትና ብ1540 ጸላኢ ብኢትዮጵያ እንዳሰፈረ እንዳወረረ ንብረት ከቃጽል፣ ኣሓ ክዝምት መከራ መሰብልዖም ኣብ ሃዳሙ ትበሃል ቦታ ኣዴታት ብሓንሳእ ተኣኪበን እንታይ ንግበር፣ ብኸመይ ንግጠሞ ንጸላኢ ብዝብል ንመጀመርያ ግዜ እተን ኣርባዕተ ዓዲ ብሓንሳእ ሓቢረን። እሰን ከኣ ገዛ ሰረንሰር፣ ገዛ ኣስመዓ፣ ገዛ ጉረቶም፣ ገዛ ሸለለ ዝበሃላ እየን ነይረን። እሞ ጸላኢ ክሳብ ክንድዚ መከራ ካብልዓና ንግጠሞ፣ እምበኣር ሰብኡትና ንዕጥቆም ተባሂሉ ንሰብኡተን ኣኪቦም፣ ኣንቱም መሻሙሽ ሰብኡት ከማኹም እዮም ስረ ዝዓጠቑ ዝዘምቱናን ዝሰርቁናን ዘለዉ። ሕጂ ኸኣ ንግጠሞም፣ ካብ ድሕሪ ሕጂ ንንየው ይኣክል ዝብል ቃል ኣስሚዐን ምስ ሰብኡተን ብረት ተሓንጊጠን ንጸላኢ ናይ መጀመርያን ናይ መጨረሻን ካብ ዓደን ኣብ ዓደን ከም ዘይቅልቀል ዝገበራላ ዕለት እያ ነይራ። እዚ ብ1540 ዝተገብረ ታሪኽ እዩ። ይኣክል ኣብዚ ጠጠው ኣይበለን። ኣብ 1960 እንተኾነ እቲ ግፍዒ ናይ ኢትዮጵያ ኣብ ርእሲ መንእሰይ ኮነ ኣብ ዓበይቲ ዝወርድ ዝነበረ ቋንቋና ንኸጥፍእ ብኣምሓርኛ እንዳተክአ፣ ባንዴራታ ናይ ሕቡራን መንግስታት ዝሃቡና እንዳውረደ፣ ፓርላማ ናህና እንዳዓጸወ፣ መንእሰያት ካብ ቤት ትምህርቲ እንዳጓየ እንዳኣሰረን መከራ መሰብልዑ እቲ ናይ 60 ትውልዲ ካብ ዝኸፍእ እንታይ ከይመጽእ ይኣክል ኢሉ ብረት ክልዕል ተቓለሰ። ተቓሊሱ ኸኣ ን30 ዓመት ዝኸውን ነጻ ናይ ኤርትራ ከምጽእ ክኢሉ። ኣብዚ እውን ጠጠው ኣይበለን ናይ ይኣክል ታሪኽ። ብ2001 እውን ምንም እኳ እቶም ብG15 ዝፍለጡ ምስቲ ዘሎ ስርዓት ኢድን ጓንትን ነይሮም ዝሰርሑ ነብሩ እንተኾኑ፣ ኣብ መጀመርያ ወይ ብዘይፍላጥ ወይ ብፍላጥ ይኹን እምበር፣ ኣብቲ ተረድኦም ግዜ ኸኣ ንሕና ንህዝቢ ኤርትራ ፍትሕን ሕግን ዘለዎ ቅዋማዊ ዝኾነ ሃገር ከነረክበካ ኢልና ስለ ዝተምነናዮ፣ ሕጂ ኸኣ ንሕና ይኣኽለና፣ ስልጣን ንህዝቢ ንረክብ፣ ምርጫ ንግበር ስለ ዝበሉ እዮም ስጋዕ ሕጂ ህይወቶምን ሬስኦምን ዘይተረኽቡ ጠፊኦም ዘለዉ የሕዋት። እምበኣር መንእሰያት ናይ ሕጂ ተወልዲ ነቲ ተተሓሒዙ ዝመጸ ናይ ይኣክል ታሪኽ ከኣ ኣብ ግብሪ ከነውዕሎ ኢና ኢሎም ብ2019 ጀሚሮም። እኖ ሕጂ ካብ ቫንኩቨር እዞም ኣርባዕተ ኣሕዋት ምሳና ቀሪቦም ብዛዕባ እዚ ክዛረቡ እዮም። ይኹን እምበኣር ንነፍሶም ባዕሎም ንኸፈላጥዋ ናባኻትኩም ገድፎ እየ። ብራሄል ክንጅምር። Go ahead፣ በብሓደ ባዕልኹም ምስ ህዝቢ ተፋለጡ። Which means ዝዓበኹምሉ ዝተምሃርኩምሉ ቦታታት እንዳሓበርኩም። ያ፣ የቐንየልና ናት ሓውና፣ ከምዚ ጌርካ ጽቡቕ ጌርካ መእተዊ ዝገበርካልና፣ ናይ ይኣክል ኣጀማምርኡን ኣበጋግስኡን ካብ መግዛእቲ ክሕዚ ኤርትራ ካብ ትፍጠር ኩሉ ግዜ መሰሉ ከም ዝቃለስ ዝጸንሐ፣ ህዝብና ኣብ ቃልሲ ጠጠው ኢሉ ከም ዝጸንሐ ከም ዘይፈልጥ ከተብርህ ጸኒሕካ የመስግነካ። ኣቦ ገረ ነብሰይ ከላሊ ራእይ ስዩም ኣብ ኣስመራ እየ ተወሊደ ዓብየ። ሕጂ ድማ ድሕሪ ይኣክል ኢለ ከዓ ካብቲ ዝወጣኹሉ ካብ እታ ዝዓበኹላ ከተማ ካብታ ዝዓበኹላ ሃገር ወፂአ ይኣክል ኢለ ኣብ ስደት ኣብ ከርተት ክነብር መሪፀ። ሕጂ ኣብ ቫንኩቨር ካናዳ ይነብር ኣለኹ። እዚኣ ሕፅር ኣቢለ ብዛዕባይ ክብል ቀፂለ ነዞም ብፆት እወ፣ ቁሩብ ምስ ኣተሓሒዝኪ ይኣክል ዝበለኪ ምኽንያት እውን ኣተሓሒዝኩም ኪድዋ። እወ፣ ናብቲ ዝፈታሕ ክንመፅእ ኢና ኢልና ኢና እምበር ይኣክል ዘበለና ህዝብና ተበዲሉ እቲ ሙሉእ ህዝቢ ኤርትራ ተቓሊሱ ናፅነት ዘምፅአሉ ዝደኸመሉ ኣብ መወዳእትኡ ሎሚ ዶ ስልጣን ናብ ህዝቢ ዝርከብ፣ ሎሚ ዶ ኾን ይሓይሽ፣ ሎሚ ዶ ኾን ይሓይሽ፣ እቲ ምረትን እቲ ስደትን እቲ ኲናትን ንነዊሕ እዋን ኣብኡ ተወሊድና ኣብኡ ስለ ዝዓበና ሕጂ ራህዋ ከነምፅእ ኢሉ ሰብ ሙሉእ ህዝቢ ኤርትራ ተቓሊሱ ኣብ መወዳእታ ግን ኣብ ውሑዳት ብውሑዳት ጉጅለ እቲ ኩሉ ዝነበረ ተስፋን ድሌትን ናይቲ ሃገር ክጭወን ክምንጠልን ኣብታ ዝበልናዮ መንግስቲ ኣብቲ ናህና ዝበልናዮ ዓዲ ቀሲንና ክንሓድር ምዩቕ እንዳበልና ከምቲ ኣብ ደርጊ ዝነበረ ሎሚ ዶ ወስዱኒ ፅባሕ ዶ ወስዱኒ ኢልካ ክትወፍርን ክትኣቱን ከማን ቅሳነት ዘይብሉ ኮነ በብዝኸድካዮ ተመንጢሉ ጠፊኡ ካብ ፅርግያ ወሲዶሞ ካብ ሰቶ ወሲዶሞ ካብ ገዝኡ ደቂሱ ኳሕኲሑ ወሲዶሞ ምስ በዝሐ ልክዕ ከምቲ ናይ 75 74 ናይ ደርጊ ዝነበረሉ እዋን ምዩቕ እንዳበልካ ዋላ ኣብ ገዛኻ ኮንካ እውን ክትድቅስ ኣይትኽእልን። All right, very good. ተዛሪብካ ገለን ከምኡ ምስ ኮነ እዩ። Thank you. ይኣክል ኢልካ ካብዚ ዝኸፍእ ነገር የለን ኢልካ ቀጽሉ ካልኦት። ያ። ዛዕላላ ምቕዋባ። ቀጽሉ እባ ሓደ ካባኻትኩም። ኦኬ፣ ሰላም ሰላም ኣሕዋት። ብመጀመርያ ሓውና እዚ ነቲ ዝሃብካና ዕድል፣ ካብ ነዊሕ ዓመታት ኣብዚ ሜድያ ብፍላይ ትገብሮ ዘለኻ ቃልሲ እንዳመስገንኩ፣ ኣነ ስመይ ገብረሂወት ገብረእግዚኣብሄር ይበሃል። ሕጂ ዝቕመጠሉ ዘለኹ ከተማ፣ ከተማ ሳስኩቱን እዩ። ኣብ ኤርትራ ተወሊደ ዝዓበኹሉ ብሓፈሻ ኣብ ንኡስ ዞባ ሰንዓፈ ረቢሓ ትበሃል ዓዲ ኮይኑ፣ ኣብ 2012 ከኣ እቲ ናይ ኤርትራ ኩነታት ካብ ዝኸፍአ ናብቲ ዝበኣሰ ኩነታት ይኸይድ ስለ ዝነበረ፣ ካብ ዓደይ ወፂአ ናብ ኢትዮጵያ መፂአ። ኣብ መወዳእታ ካብ 2017 ናብ ካናዳ ኣትየ። ሕጂ ኣብ ከተማ ሳስኩቱን ሃገረ ካናዳ ይቕመጥ ኣለኹ። ኣብዚ ናይ ይኣክል ምንቅስቓስ ከኣ ምስ ኩሎም ኣብ ዝተፈላለየ ኩርናዓት ዓለም ዝቃለሱ ዘለዉ ኤርትራውያን ኣሕዋት ደው ኢለ ኣንጻር እቲ ዝመጽእ ኣብ ኤርትራ ደረት ዘይብሉ ስልጣን ተጠቒሙ ህዝቢ ዝጭፍልቕ ዘሎ ስርዓት ደው ኢለ ክቃለስ ወሲነ ይንቀሳቐስ ኣለኹ ማለት እዩ። ኦኬ። ስመይ ሳሙኤል ሃብቶም ይበሃል። ኣብ ኤርትራ ኣብ ዞባ ጋሽ ባርካ ኣብ ክልተ ከተማታት ማለት ኣብ ኮሌጅን ኣብ ተሰነይን ዓብየ። 2011 ብሰንኪ እቲ ኣብ ኤርትራ ዝነበረ ኣዝዩ ሕሱም ዝኾነ ናይቲ ስርዓት መረፅ ሱዳን ወፅየ። ብኡ ገይረ እውን ከቢድ ዝኾነ ዋጋ ከፊለ ናብ ሲናይ ሓሊፈ ኣብ መንጎ ሞትን ህይወትን ተቐርቂረ ንእስራኤል ኣትየ ኣብ እስራኤል እቕመጥ ነይረ። ሕጂ እዚ ግዜ እዚ ኣብ ቫንኮቨር ብሪቲሽ ኮሎምቢያ ካናዳ እቕመጥ ኣለኹ። ኣብዚ ናይ ይኣክል ምንቅስቓስ ክጥርነፈሉ ካብ ዝተገደደኒ ሓደ ወፅዓ ተሎ ግድን ቃልሲ ስለ ዘሎ እዩ። እዚ ቃልሲ እዚ ኸዓ ቃልሲ ወለዶታት ስለ ዝኾነ እዩ። ኣቦታትና ንዝሰረትዎ፣ ኣቦታትና ዋጋ ንዝኸፈልዎ፣ ኣሓትናን ኣሕዋትናን ንዘምፅእዎ ልእላውነት ሃገር ክሽየጥን ሃገር ክትፈርስን ህዝቢ ክብተንን ክርኢ ነብሰይ ስለ ዘይገበረለይ ምስቶም ከማይ ነዚ ሕልና ዘለዎም ደለይቲ ፍትሒ ተጠርኒፈ እምበነ መልኬ ይኣክል ሕጂ ህዝባዊ መንግስቲ ይትከል እብል ኣለኹ። ኦኬ። እዚ መስል። ያ። ኣብርሃም ተኪኤ ኣትዩ ድዩ? ኣብርሃም፣ ሰላም ናዚ፣ ከመይ ቀኒኹም? ከመይ ኣለኹም ኣሕዋት? ኣይ፣ ብኣይ ወገን፣ ያ፣ ኣብርሃም ተወልደ ተኪኤ ይበሃል። ኣነ ካብ ማኒቶባ እዩ። ያው ቅድሚ ሕጂ እውን ኣብዚ ናትካ ሚድያ ኣትየ ገሊፀ ነይረ። እቲ ቀንዲ እንታይ እዩ? ብመጀመርያ ኣነ እቲ ትውልደይ ኣብ ኤርትራ ኮይኑ ዕቤተይ ግን ኣብ ኣዲስ ኣበባ ዘሕለፍዎ እዩ። ስለዚ እቲ ናይቲ ስርዓት ኣካይዳ፣ ብብዝሒ ካብቲ ዘውርዶ ኣብ ህዝብና ተበቲኑ ዘሎ ዓለም ለኻዊ ዝኾነ ሽግር ስደትን ብምርኣይ ካብ ብመሰረቱ ብዙሕ ኣቐዲመ እውን ዝተቐበልክዎ ኣይኮንኩን ነቲ ስርዓት። እቲ ክረኣየኒ ዝኽእል ነገር ከዓ ኣቐዲሙ ክርኢ ዝኸኣልኩ እዩ። በዚ ምኽንያት ናብ ካናዳ ናይ ምእታው ዕድል ምስ ገጠመ፣ ኣብታ መጀመርያ ቅድሚ 17 ዓመት ትነጥፍ ነበረት ናይ ሂማን ራይት ኣብ ህድሞና ወይ ከዓ ማኒቶባ ዘላ ናይ ሂማን ራይት፣ ምስኣቶም ብውሽጥን ብደገን ድሓር ከዓ ብኣካል ክንሳተፍ ፀኒሕና ስጋብ እዚ ናይ ይኣክል ዝመፀ ማለት እዩ። ስለዚ ኦልተይ መሰረት ደርጊ ዝነበረ ስለዝኾነ እቲ ናይ ኣብ ዊኒፐግ ዝግበር ዝነበረ ምንቅስቃስ ብኡ መሰረት ኣብቲ ምንቅስቃስ ተንቀሳቒሰ ነቲ ስርዓት ብዝተኻእለ መጠን፣ ከምቲ ትፈልጥዎ ምስቶም ካልኦት ኣሕዋትና ማለት እዩ ብዙሕ ነገር፣ ብፍላይ ኣብ ካናዳ ዘሎ ስርዓት ህግደፍ ኤክስፖዝ ንክገብርን ዳርጋ ምንቅስቃስ ኣብ ዘይክእለሉ ደረጃ ተበፂሑ ሓቢርና እቲ ዝገበርናዮ ኣብቲ ሓቢረ ዝተዓረፍኩ ሰብ እየ። ኮይኑ ከዓ ካብኡ ሓሊፉ እቲ ናይ ድሌት ፍትሒ መፂኡ፣ እቲ ናይ ድሌት ፍትሒ ከዓ ናብ ይኣክል ዝብል ምንቅስቃስ ኣብ ዝመፅኣሉ እዋን እውን ኣብቲ ናይ ማኒቶባ ብፍላይ ኣብቲ ናይ ዊኒፐግ ዝተመስረተ ናይ መጀመርያ ካብኡ ቀፂሉ ኣብቲ ናይ ብራንደን ካብኡ ቀፂሉ እውን ምስ በዓል ራሄል ኣሕዋትናን ካልኦትን ኣብቲ ናይ ካናዳ ሓቆፍ ዝገበርና ናይ ሰላም ሰልፊ እውን ኣብኡ ተኻፊለ። ካብኡ ቀፂለ እውን ኣብቲ ናይ ዝተገብረ ግዝያዊ ነቲ ግዝያዊ ዝግበር ዘሎ ናይ ካናዳ ሓቆፍ ኣብ ምንቅስቃስ ሓቢረ ይርከብ ኣለኹ ማለት እዩ። All right, thank you. ብሓፂሩ። እምበሃር እንሀ ሜዳ እንሀ ፈረስ ዝብሉ እዛ ቦታ ናትኩም እያ። በቲ ትደልዩ ዓይነት መንገዲ ዕላልኩም ቀጽሉ። ራሄል ጓል ኣስመራ እያ ኢልክኒ፣ ኣዝማሪኖ ኸ ማለት እዩ። ኣዝማሪኖ ኢና። ዝገርመካ እዩ፣ ይኣክል ሲ ሜልካ ኣኪቡና። ብሰሜኑ፣ ብምብራቑ፣ ብደቡቡ ኤርትራ ሲ ኩላ ሓንቲ ምዃና ተብርሀልካ ነው። ሜለ ከዓ ሕጂ ሳላ ይኣክል ማስ ሙቭመንት ነው፣ ህዝባዊ ምልዕዓል ኩላህና ካብ ከባቢ ዘለናዮ እታ ጎድንና ሓንቲ ስለ ዝኾነት ኩላህና ተጎዲእና ስለ ዘለና ኩሉ ዝተጎድአ ከዓ ንህለ ተኣኪቡ ዝመፅእ እሞ እንታይ ኣገዲሳትኒ ሲ ካብዚ ክነብል ፀናሕና ሲ ሳሚ ሓወይ ሲ ወደይ እኳ ኸውን ይኸውን። እስኪ እንዳ ኣለና ወዲ፣ ከመይ ኢልካ ኻ ይኣክል ኢልካ ወፂኻ ካብ ጋሽ፣ ናይ ጋሽ እንታይ ይመስል ነይሩ? ካብኡ ኣወጣጣኻ ምስ ጠብለካ ስለምንታይ ኢኻ ይኣክል ኢልካ? ኣነስ ከምኡ ክፈልጥ እንደለኹ። ኦኬ፣ ጽቡቕ እዩ። ንኣብነት ኣነ ካብ ኩልኻትኩም ዝነኣስኩ ክኸውን ይኽእል እየ ይብል። ድሕሪ ናጽነት ድሕሪ ክልተ ሰለስተ ዓመት እየ ተወሊደ። እቲ ስርዓት ብሕሱሙን ብጨካንን እየ ዝፈልጦ፣ ርህራሄ ዘይብሉ ሰብ ዝርሽን፣ ብፍላይ ልቦና ኣብ እንዳቆጸርኩሉ ዝመጻኹ፣ ዓበይቲ ኣሕዋትካ፣ ብፍላይ ደቂ ተሰነይ፣ 2006 ክርሸኑ እንከለዉ፣ ስድራና ክጉህዩ እንከለዉ፣ እቲ ዓዲ ነቲ ናይ ስርዓት ጭካነ ደርጊ ከይዱ ኢልና፣ ደርጊ ናብ ኣምጺእና ኢሎም ክዛረቡ ክትሰምዖም እንከለኻ እዩ ሕሰሙ ዝርዳእካ። ስለዚ ብዝገበርካዮን ዘይገበርካዮን ክትእሰር እንከለኻ፣ ብፍላይ ከኣ ንዶብ ቀረባ ስለ ዝኾንካ፣ በል ማማ፣ ኩሉ ሰብ ስግረ ዶብ ይሰርሕ ኢሎም ዘይገበሮ ብጌጋ ንሰብ ክቐትሉን ንመንእሰይ፣ ብረት ኣቕኒዖም ከም ድሌቶም፣ ከም ንብረት ናይ እንዳ ዓረብኦም ኣብ ደስ ዝበሎም ናይ መደበር እንዳ ፖሊስ ይኹን እንዳ ስለያ ከም ክቡር፣ ከም ብሰብኣውነቱ ዘይኮነ ከም ኣቕሓ ኣብ ዝተፈላለዩ ነገራት ክድርብይዎን፣ ክብሩ ክግህስዎን ክትርኢ እንከለኻ፣ ኤርትራውነት ወለድና ዝነገሩና ከዓ ክቡር መንነት ምዃኑ፣ ዋጋ ከፊሎም ምዃኖም፣ ኤርትራ ትበሃል ሃገር ንኽትመጽእ ማእለያ ዘይብሉ ኣካለ ስንኩል ከም ዘሎን፣ ኣዝዮም ብዙሓት ንእስነቶም ነዛ ሃገር ከም ዝወፈዩን ክነግሩኻ ከይጸንሑ እሞ ሽዑ እንታይ ኢኻ ትብል? ዋእ፣ ካበይ ደኣ ይመጽና ኢኻ ትብል? ህልው ኩነታት ናይቲ ሃገር ስለ ዝኾነ፣ እቲ ንሪኦ ከም ንቡር ሰዓት 9 ኤምፒ ክሃርመካ ብበትሪ ክጓየካ፣ ከም ንቡር ጌርና ስለ ዝተቐበልናዮ፣ እሱ ስለ ዝጸናሓና። ካልእ ትምህርትና ከይንመሃር፣ ሰሪሕና ከይንልወጥ፣ ናይ እምነት ናጽነትና ከይህልወና፣ እቲ ስርዓት ናይ ምዝራብ እውን ካልእ ይትረፍ፣ ሓሲብካ፣ ስግረ ዶብ ክትሰርሕ ሓሲብካ ኢሉ ነቲ መንእሰይ የበሳብሶ ስለ ዝነበረ፣ ኮነ ብምባል፣ ግፍዕን መከራን ይወርደሉ ስለ ዝነበረ፣ ኣነ ጥራይ ዘይኮንኩ፣ ኩሎም ደቂ ጋሽ ባርካ ኣዝዩ፣ ከም ኩሉ ህዝቢ ኤርትራ ብዙሕ በደል እዩ፣ ተፈጺምዎም። ኣብ ገዛእ ሃገሮም ከም ካልኣይ ዜጋ ብሰንኪ እቲ ስርዓት ዝተቖጽሩሉ ክሳዶም ኣቕኒዖም ዘይኮነን ኣቦታቶም፣ ስድርኦም፣ ኣሕዋቶም ዋጋ ንዝኸፈሉላ ሃገር ከም ስደተኛ ድንን ኢሎም ተንበርኪኾም ዝኸድሉ ዝነበሩ ድርብ ወፅዓ ዝተወፅዓና መንእሰያት ኢና። ስለዚ ነዚ ክፃወሮ ስለ ዘይከኣልኩ እታ ሓንቲ ክገብራ ዝኽእል እንተ ደኣ ሃልያ ናብ ሱዳን ምኻድ እያ። ስለዚ ስደት ከም ኣማራፂ እኮ እንተዘይኮነ ግን ንዓይ ኣብቲ ግዜ እቲ ከም ዕረፍትን ሩፍታን ዝህበኒ እዩ። ስለዚ ንሱዳን ክኸይድ ወሲነን መሪፀን ማለት እዩ። እወ፣ እንታይ ሽሙ እንዲ ናትካሲ፣ ብልክዕ እታ ዝወፅኻላ መዓልቲ እታ ታክሲ ከመይ ይመስል ነይሩ? ከመይ ኢልካ ወፂኻ? መወዳእታ ከመይ ኢልካ ትወስን? እንታይ ከምዚ ትፈልጥዎ፣ ቦታኻ፣ ዘርእኻ፣ ሱርካ ብንጥስ ኣቢልካ ካብ ሃድ ጌርካ ክትወፅእ ከለኻስ ቀሊል ኣይኮነን፣ ከቢድ ኣይኮነን። ብዙሕ እዩ ዝመረካ። ይኣክል ክትብልሲ ሽዓ እያ ናይ ነፍሲ ወከፍ ይኣክል ኣበሃህላ፣ ሕጂ እኳ ተኣኪብና ተጠርኒፍና ብሓንሳብ ይኣክል ንብል ከለናሲ ይኣክል ኢልካ ዓድኻ ዝገደፍካላ መዓልቲ እቲ ናትካ ፐርሰናል ከምኡ ዶ ሓቂ ክትፈልጡ ዶ ምደለኹም? ንሱ የገድሰካ ነው። ግን የብሉን ያ ትኽክል እዩ። 2010 ይኣክል ኢለ ካብ ሰላም ወቕቲ ካብ ስድራይ፣ ካብ ዝፈትዎ ገዛውቲ፣ ካብ ዝዓበኹሉ፣ ካብ መማህርቲ፣ ካብቶም ቁሩብ ቁሩብ ብራቮ ዝተረፉ መተዓብይቲ፣ ተፈልየ ማለት እዩ። ስለዚ ኣዝዩ ከቢድ ነይሩ ንዓይ። ናይ መጀመርታ እየ ዝወፅእ ዘለኹ፣ ናይ መጀመርታ ሃገር ዝቕይር ዘለኹ። ቀሊል ኣይኮነን። ናብ እንዳ ጎረቤት ኣይኮንኩን ከይደ፣ ሃገር ተኣክል እያ ሰጊረ። ስለዚ ንእሽተይ እየ ከዓ ወዲ 16 ገለ ኣዋርሕ ነው መንእሰይ ማለት እዩ። ገና ንዓቕሚ ኣዳም ብምሉእ ሙሉእ 18 ዘይሰገርኩ። ስለዚ እቲ ስምባደ ነይሩ፣ እቲ ፍርሃት ነይሩ። ነገር ግን ካብ ኣብ ኢድ ሻዕብያ ኣትየ፣ ካብ ኢድ ይግደፍ። ጨካናት ኣረሜናት ዝኾኑ ናይቲ ሰነይ ዝነበሩ ናብ እንዳ ስለያ ይኹኑ ዝተፈላለየ ወተሃደራውያን እስር ቤታት ኣቲኻ ካብ ኣእምሮኻ፣ ጸዓትካ፣ ልቦናኻ፣ ንእስነትካ ካብ ምብኻንን ምብልሻውን ከይድካ ካልእ ይትረፍ ስደተኛ ኮይንካ ምንባር ኣማራጺ ስለ ዝነበረ እየ ራሄል ሓፍተይ ክወጽእ ክኢለ ማለት እዩ። ምኽንያቱ ትፈልጡ ኢኹም፣ ብፍላይ ኣብ ጋሽ ባርካ ኣብ ተሰነይ ጽብቕትን ውጭውትን ከተማ እንከላ፣ ነገር ግን ከም እንዳና ጽቡቕ ውሽጢ ውሽጢ እስር ቤታት ፍሒሮም እዮም መሊኦማ ማለት እዩ። ስለዚ ሰብ ጽብቕቲ ከተማ ህዝባ ብሰላም ዝነብር ክመስሎ ይኽእል እዩ ክርኢ እንከሎ። ነፍሲ ወከፍ እንተ ደኣ ርኢኻ ግን ኣብ ነፍሲ ወከፍ ገዛውቲ፣ ኣብ ነፍሲ ወከፍ ቦታ፣ ኣብ ነፍሲ ወከፍ ኣንገሎ ህዝቢ ሕማቕ በሰላ ንዝገደፈሉ ንመንእሰያት ሕማቕ ስምብራት ኤርትራ ክበሃል እንከሎ፣ ተሰነይ ክትበሃል እንከላ ውሽጦም ከም ዝዓበይሉ ዝናፍቆ ስፍራ ዘይኮነ ዝተበደልዎ ዝሰንከልሉ የዒንቶም ዝሰኣነሉ ኣንደራት እዩ። ስለዚ ኣዝዩ ከቢድ እዩ። ዋላ እውን ሕጂ ክዝክሮ እንከለኹ እቲ ዝወጻኹሉ ግዜ ጽንኩር እዋን እዩ ነይሩ። በዓል ማልማማ ንኹሉ መንእሰይ ከምዚ ኪድ ኣይትበሎ ከምዚ ኸይድ ግበሮ ኢሉ ሓደ በዓል ሓይሊ፣ ንኹሉ ብጭካነ ዝገፍዓ ከምኡ እዩ ነይሩ ንምባል እዩ። ዝገርም እዩ። ደርጊ ሰጒግናስ ናህና ደርጊ ፈጢርና ኢልካያ፣ እዚኣ ጽቡቕ ዘረባ እንድያ። እሞ፣ ራሄል ደኣ ተመሳሳላይ ድዩ ዝናትኪ መገዲ ኣካይድኡ? ቅድም ግን፣ መንገድኻ ከመይ ተጓዒዝካ? መንገዲ ብጣዕሚ ሕማቕ ነይሩ። ምኽንያቱ ቀሊል ኣይነበረን። ካብ ሱዳን ንሱዳን ክኣቱ ኣዝዩ ጽቡቕ ኣይነበረን። ምኽንያቱ እንተ ደኣ ተታሒዘ ክመጸኒ ዝኽእል ይፈልጦ እየ። ወዲ ተሰነይ ብምዃነይ ጥራይ፣ ስግረ ዶብ ክትሰርሕ ኢኻ ትኸይድ ዘለኻ ወይ ስግረ ዶብ ትሰርሕ ኢኻ ተባሂሉ ንዝወርደኒ በደልን ግፍዕን ይፈልጦ እየ። መሪርዎም ካብታ ሃገር፣ ካብታ ቦታ ሃጥ ኢሎም ንዝኸዱ መንእሰያት ክንደይ ከም ዝተረሸኑ፣ ክንደይ ደሞም ደም ከልቢ ኮይኑ ብሰንኪ እቲ ናይቲ ንኸብዱ ዝሓደረ ጨካን ስርዓት፣ ህይወቶም ንእስነቶም ዝሰኣኑ ከም ዘለዉ ርዱእ ነገር ኮይኑ፣ ብፍላይ ከኣ ኣብቲ ግዜ እቲ መምሃሪ እዮም ዝደልዩ ነይሮም። ብፍላይ ነቲ ንእስነት ናይቲ ግዜ እቲ ዝዓኮኽ ዝነበረ ኣብ ናትና ዝነበረ 16፣ 17 ግዜ ብጣዕሚ ከም ናይ ሓደ ማእኸላይ መንግስቲ ናይ ኤርትራ መራሒ ዘይኮነ፣ ከም ንሕና ጸረ ናይቲ ሃገር፣ ተጻይ ናይቲ ሃገር፣ ጸላኢ ናይቲ ሃገር ኢና እታ መንእሰያት ንሪኦ ነይርና ማለት እዩ። እዚ ክሓልፍ ከለኹ ህይወተይ፣ ኣብ ጣውላ ቢራ እየ ሓሊፈ። ካብኡ ዝኸፍአ ከኣ እቲ ሲናይ ነይሩ ማለት እዩ። መንገዲ ሲናይ ብጣዕሚ ሕማቕ ነይሩ። ብዙሓት መንእሰያት ነቲ ሃገር ክጠቕሙ ዝኽእሉ፣ ነቲ ሃገር፣ ሃብቶም፣ ንእስነቶም፣ ኩሉ ነገሮም ናብ ምዕባለን ስልጣነን ከብጽሕዋ ዝኽእሉ ብሰንኪ እዚ ጨካን ስርዓት ኣብ በረኻታት ሲናይ እዮም ተሪፎም ማለት እዩ። እዚኦም ምሳይ ዝነበሩ፣ ቅድመይ ዝነበሩ፣ ዝፈልጦም ብኣካል መንእሰያት ከማይ ኣነ ሕጂ ኣብ ካናዳ ኮይነ ክዝክሮም እንከለኹ ውሽጠይ ብጣዕሚ እዩ ዝስምዓኒ። ምክንያቱ ብሰንኩ እዩ፣ ብሰንኪ እቲ ስርዓት እዩ፣ ብሰንኪ ናይ እዚ ከዓ ታሪክ ይቕረ ዘይብሎ እዩ። ሽዑ እያ ኣነ ይኣክል ዝብል ንፈለማ ግዜ ርእያ። እዚ እውን ክሓልፍ እዩ ይኣክል ትብል ኣብ መንደቕ ናይቲ ዝነበርክዎ ገዛ እያ ተሓንጢጣ ተጻሒፋ ርእያ። ንኣብነት ምናልባት ትርእይዋ ትኾኑ ኣብ ቴሌቪዥን ናይ ታሽሙን ትመጽእ እያ። ኣብ ናይ ግብፂ ሓደ ሓደ ግዜ የምፅዋ እዮም፣ ኣብ ዩቲዩብ እውን ትረአ እያ። እዚ እውን ክሓልፍ እዩ ይኣክል፣ እዚ መንእሰይ እዚ፣ እዚ እውን ክሓልፍ እዩ እናበለ እዩ ሓሊፉ። ይኣክል ዝበል ሽዑ እያ ንፈለማ ግዜ ኣብ ውሽጢ ቦታ ክህልዋ ክኢሉ ማለት እዩ። ናይ ባይ። ከቢድ ቃል ምዃኑ ይኣክል እንተ ደኣ ኢሉ እምቢ ማለት እዩ። በቃ። Go ahead. ስለዚ ከቢድ ነይሩ ናዝ ሓወይ። ያ። ናይ ኩልኹም ዳርጋ ተመሳሳሊ ኸውን ይቐጽሉ። ያ፣ እቲ መሪር እንዲ ከም ትብሎ ዘለኻ፣ ክትሰምዖ ከለኻ መመሊሱ እዩ ዘስካሕክሓካ ነው። ከምዚ ገይሩ ንሕና ይኣክል ዘይበልናስ መን ደኣ ክብል እሞ? መን ኢኻ ትብል እሞ? ናይ ካልኦት ከዓ እንታይ ናትኩም ሰኪትኩም ሓሲብኩም ዲኹም? ነባ ናትኩም ከዓ ወስበሉና። በዓል ገሪ በዓል ኦኬ። ኦኬ። እሞ ኣነ ደሓን፣ እቲ ሓፈሻዊ እካ እቲ ጉዳይ ብጽቡቕ ጀሚርካ ኣለኻ። ሳሚ፣ ሕጂ እቲ ዝኾነ ሰብ፣ ዝኾነ ኤርትራዊ መቸስ ካብ ኤርትራ ዘውፅኦ ምኽንያታት ዝተፈላለዩ ክኾኑ ይኽእሉ እዮም። ግን፣ ብሓፈሻ ግን ሓደ ኣብ ኤርትራ ምስቲ ዝተኸፍሎ ዋጋ ክኸይድ ዘይክእል፣ ሕጂ ሓደ ሰብሲ፣ ወይ ዝኹሉ ኤርትራዊ ናይ ብሓቂ ሰውራ ካልዕል ከሎሲ ሓደ ራእይ ነይርዎ። ኣብ ኤርትራ ነቶም ዝቕጽሉ ወለዶታት ከመይ ዓይነት ህይወት ክነብሩ ከም ዝኽእሉ ዝሓስበሉ ሓደ ራእይ ነይሩ። ሕጂ ኣነ እታ ኣብ መወዳእታ እውን ተስፋ ዝቖረጸት ነገር እታ ራእይ ንሳ ክሪኣ ኣይከኣልኩን ኣብ ኤርትራ ማለት። ሕጂ እንታይ እዩ ሰብሲ፣ ንኣብነት ሕጂ ካብቲ ኣብቲ ሰዓታት እዚ ከቁሩብ ንሪኦ ነበርና፣ ኩሉ ወተሃደራዊ ጸቕጥታት፣ ካልእ ናይ ምንቅስቃስ፣ ምጥፋእ መሰላት፣ ዝተፈላለዩ ዋላ ተረኣኻ፣ ካልእ ግን ሰብ ብዘይገበሮ ገበን፣ ብዘይወዓሎ ገበን ኣብ ክንዲ ውላድ ወይ ኣብ ክንዲ ውላዳ ተባሂሉ ኣብ ዝተፈላለየ መቕጻዕትን ምሕዳግ መሬትን። ኣነ እንታይ እየ ዝዝክር፣ ኣብ 2004 ኣቢሉ እዩ፣ ኣጋጣሚ ኣብቲ ከባቢና ብብዝሒ መንእሰያት ናብ ኢትዮጵያ ይሰግሩ ነይሮም። ሕጂ ኣብቲ ሰዓት እሱ፣ እቲ መንግስቲ እንታይ ኣዋጅ ኣውፅኡ፣ ዝኾነ ሰብ ካብ ስድራኻ ማለት እዩ፣ ካብ ስድራ ዝኾነ ሰብ ናብ ኢትዮጵያ ተኸይዱ 50,000 ትኸፍል ወይ ከዓ 50,000 ክትከፍል ዘይትኽእል ድሕር ኮይኑ ከዓ እቲ መሬትካ ይሕደግ ማለት እዩ። ሕጂ ሓደ ሰብ ኣብ ኤርትራ ዘሎ ኩነታት መሪርዎ ዓዲ ስለ ዝቐየረ ነቶም ዝተረፉ ስድራ ቤታት፣ መሬቶም ድሕር ትሕድጎም ኮንካሲ ኣበይ ኣሎ እቲ ራእይ? ኣበይ ኣሎ? ኣበይ ኣሎ እቲ መስዋእቲ ተኸፊሉ ጽባሕ ንጎ ኤርትራ ኩሉ ዜጋ ብሰላም ዝነብረላ፣ ከም ድላይ ዝንቀሳቐሰላ፣ ዝመሰሎ ሓሳቡ ዝገልጸላ፣ ብናጽነት ብኩርዓትን ዝነብራ ሃገር ኢሎም ተሰውኡቲ፣ ኣብ ዝነበረ ራእይ ኣነ ብኤርትራ ክረአ ስለ ዘይከኣልኩ ኣብ መወዳእታ ወፂኡ ማለት እዩ። ሕጂ እቲ ፍሉይ ነገር ናትና ካልእ ተስፋ ዘቆርጠና ነበረ እንታይ እዩ? ኣብ ኤርትራ ምናልባት ኣብቲ መእተዊ ክንገልጾ ነርና ምስለኒ፣ ግን ኣነ ንኣብነት ሕጂ፣ ኣብ ኮሌጅ ኦፍ ማሪን ሳይንስ ኤንድ ቴክኖሎጂ ኣብ ባጽዕ ብማሪን ኢንጂነሪንግ እየ ተመሪቐ ማለት እዩ። ሕጂ ራእይ ነይሩኒ። ሕጂ፣ እዚ ኩሉ ዋጋ ከፊሉ ዘመሃረካ ህዝቢ ጽባሕ ንጎ፣ ናይቲ ተኸፈልካዮ ዋጋ ክትመሰል ኢኻ ትፈትው። ራእይ ነይርና። እታ ሃገርቲ በታ ተምሃርናያ ፊልድ ገለ ለውጢ ክነርኢ፣ ተስፋታት ነይርና። ግን እንተ ረኣኻዮ ኣብ ነፍሲ ወከፍ ትገብሮ ምንቅስቃስ፣ ኣብ ነፍሲ ወከፍ ትገብሮ ጉዕዞ፣ ዋላ መጻኢኻ ብልዕልኻ ዘሎ እንድሕር ዝምሕደር ወይ ዝቆጻጸር ኮይኑ፣ ብዛዕባ መጻኢኻ እውን ክትሓስብ ኣይትኽእልን ኢኻ ማለት እዩ። ሕጂ ኣነ ብምሉእ ኣብ ልዕሊ ኤርትራውያን ዝግበር ነበረ ጸቕጥን ምቁጽጻርን ካብዚ ንላዕሊ ከኺደኒ ኣይክእልን እዩ ዝብል መደምደምታ ምስ በጻሕኩ ካብ ኤርትራ ናብ ኢትዮጵያ መጽየ ማለት እዩ። ኣብ ኢትዮጵያ ምስ መጻና ከዓ፣ ብተዛማዲ እቲ ኣብ ኤርትራ ዘይረኸብናዮ ዝተወሰነ፣ ጽቡቕ ነገር ክንርኢ ክኢልና። ብድሕሪኡ ከዓ ኣንፈትና ስለ ዘጥፋእና፣ ብድሕሪኡ እንደገና ናበይ ይሓይሽ ንዝብል ከዓ ሕጂ ልክዕ እቲ ውፅኢት ናይ ኤርትራ እዩ፣ ዋላ ኣብ ኢትዮጵያ ተደጊሙ ማለት እዩ። ሕጂ ኣብ ኤርትራ ማሪን ኢንጂነሪንግ ተማሂርካ፣ ኣብ ካልእ ኣብ ኤርትራ ኣይሰራሕካን ኣብ ካልእ ከይድካ ክትሰርሓሉ ኢኻ ትፈልግ። ግን እቲ ናትና፣ ኦልሬዲ ህይወትና ስለ ተበታተነ መሊስና ከዓ ድሓር ኣብኡ ኢንትራንስ ኤግዛም ተባሂሉ ኣቲና እንደገና ኣብኡ ከዓ ሓደ ካልኣይ ዲግሪ ከዓ ብማትማቲክስ ተመሪቐ ማለት እዩ። ሕጂ ብዙሕ ግዜ ንዘራረብ ነርና ምስቶም መንእሰያት ኣብኡ ነበሩ ኣሕዋትና፣ እንታይ እዩ ዝናትና ነገር? ሕጂ ኣብቲ ትመሃር ነርካ፣ ኣብቲ ትመሃር፣ እቲ ህይወትካ ተረኣኻዮ ስኢሉ ሕውስ ዝበለ። እዚ ከዓ ነፀብራቕ ናይቲ ዝሓለፍናዮ ህይወት ምዃኑ ማለት እዩ። እዚ ከዓ እቲ ስርዓት ኮነ ኢሉ ማለት እዩ። ኮነ ኢሉ ንኩሎም ነቶም ኣድማዕቲ ዝበሃሉ ኣካል ሕብረተሰብ ብፍላይ መንእሰያት ኣብ ሓደ ቆሪንካ እንተዘይኮይኑ ከዓ ምቁራን ኣብ ዝተኣሉ ሰዓት ከዓ ነቲ ሃገር ገዲፎማ ከዱ እሞ እቲ ነቲ ስርዓት ክቃወም ዝኽእል ሓይሊ ካብቲ ሃገር ተመዝሚዙ ክወፅእ ከም ተደልየ ይርድኣና ነይሩ ሰዓት ማለት እዩ። ስለዚ ካብ ኤርትራ ዘውፃእና ምክንያት ከምቲ ኣቐዲሙ ሳሚ ዝበሎ ዝተፈላለየ ይኾኑ። ብሓፈሻ ግን እቲ ዘሎ ስርዓት፣ እቲ ዘሎ ቶታሊታርያን ዝበሃል ስርዓት ካብቲ ሃገር ከይወፀ፣ ካብቲ ሃገር ከይተሓከ ኣብ ኤርትራ እቲ ብመስዋእቲ ክርከብ ትፅቢት ዝነበረ ሙሉእ ሓርነት ክረጋገፅ ስለ ዘይከኣለ ሕጂ ከም ብሓድሽ ተኣኪብና ነዚ ስርዓት እዚ ካብ ስሩ ተዘይበጊስናዮ እቲ ብሕጂ ኣብ ወለዶታት ክቕፅል እንፅበዮ ወይ ንሪኦ ራእይ ክትግበር ስለ ዘይክእል ኣብዚ ቦታ እዚ በታ ዓቕምና ክነበርክት ተዳሊና ኣለና። ስለዚ እዚ ይመስል እቲ ማሪን ባዮሎጂ ኣፅኒዕካ፣ እታ ካልኣይቲ ከ እንታይ እያ? ኣበይ ኢኻ ኣፅኒዕካያ? ኦኬ፣ መጀመርያ እቲ ማሪን ኢንጂነሪንግ ዝበሃል ኣብ ኢንጂነሪንግ። ማሪን ሳይንስ ኤንድ ቴክኖሎጂ ባጽዕ እየ ተማሂረዮ ኣብ ኤርትራ ማለት እዩ። እታ ካልኣይቲ ኣፕላይድ ማትማቲክስ ኣብ ኢትዮጵያ ምስ መጻእኩ ኣብቲ ኢትዮጵያ ካምፕ ምስ ከድና ከም ዝብለካ፣ እቲ ህይወት ናይቲ ካምፕ ካብቲ ናይ ኤርትራ እዩ ተዛማዲ ዝሓይሽ እምበር ንሓደ ከፍሪ ዝኽእል ዝተማሃረ ሰብ ዝኸውን ቦታ ኣይኮነን። ኣብቲ ሰዓት እዚ ከዓ ንኤውሮጳ ወይ ንእስራኤል ክንከይድ ስለ ድልየት ዘይነበረና፣ ምክንያቱ ዝነበረ ኩነታት ከቢድ ስለ ዝነበረ፣ እንታይ ደኣ እሞ ካብዚ መዓስከር ኣትሊስት ውፅእ ኢልካ ትነብረሉ ኣጋጣሚ ንምፍጣር ተባሂሉ፣ ኢትዮጵያ ካብቲ ሰዓት እዚ ናይ ዩኒቨርሲቲ ናይ ኤርትራውያን ስደተኛታት ፍቓድ ስለ ዝሃቡ ኢንትራንስ ኤግዛም ጌርና ናብ ዓዲግራት ዩኒቨርሲቲ ዝበሃል ኣብ ትግራይ ዝርከብ ዩኒቨርሲቲ ኣብኡ ከም ብሓድሽ ኣፕላይድ ማትማቲክስ ተማሂረ ተመሪቐ ማለት እዩ 3 ዓመት። ኦራይት። ስለዚ እዚ እንታይ እዩ ብሓፈሻ ክትሪኦ ከለካ ሓቂ ዘረባ ናብኡ ተመሊስካ ክትመሃር ኣይትደልን ኢኻ ብልክዕ። ኣነ ኣብኡ ዝዝክሮ ገለገለ ነገራት ኣሎ። ሕጂ ንሕና ከም መንእሰያት እቶም ኤርትራውያን ኣብቲ ዩኒቨርሲቲ ነበርና ብዕድመ ብስል ዝበልና ኢና። ከም ዝበልኩኻ መብዛሕትና ኣብ ኤርትራ ናይ ትምህርቲ ባክግራውንድ ዝነበረና እዩ። ግን ካባና ኣዝዮም ዝንእሱ መንእሰያት ኢትዮጵያውያን ብፍላይ ተጋሩ እቲ ዝነበረና ደረጃ ኣተሓሳስባ እሶም ብዛዕባ ከመይ ጌርካ፣ ኩነታት መነባብሮኻ ከመይ ጌርካ ቁጠባኻ ትማዕብል ከመይ ጌርካ ብሰላም ትነብር ብዛዕባ እዚ ኩናት ብዛዕባ እዚ ውትድርና ገለ ዝበሃል ኣብ ርእሶም የለን። ሕጂ እቲ ደስ ዝብለኒ ነበረ ናይቶም፣ ኣተሓሳስባ ናይቶም መንእሰያት ምስ ነብሰይ ከወዳድሮ ከለኹ እሞ ከዓ ኣብቲ ዝነበርዎ ዕድመ ናይ ብሓቂ እቲ ወይ ናጽነት ብተዛማዲ ኣብ ትግራይ ወይ ኢትዮጵያ ዝነበረ ናጽነት፣ ኣብኡ ማዕረ ክንደይ ጽልዋ ከም ዝነበሮ፣ ስለዚ ካብኡ ኣትሊስት ኤርትራ ሲ ኣብ ዝተወሰነ ግዜ፣ እቲ ናጽነት ዝበሃል ተተረኺቡ ካብ ምንታይ ደረጃ ክትበጽሕ ከም ዝኽእል ዝብል ሕልናታት ሽዑ እውን የባጋግሰና ነይሩ። ኣብ ገለገለ ሰዓት ትፍትን ተስፋ ትቆርጽ ናብ ገለ ትብል። ስለዚ እቲ ካልኣይ ተማሃርኩ ኤኒዌይስ ኣፕላይድ ማትማቲክስ ኣብ ኢትዮጵያ። ራይት። እንታይ ደኣ እታ ዕላል እባ? ኣለኹ፣ ያ፣ ብናተይ ወገን እኳ፣ ከምዚ ናይ ክልቲኦም ኣሕዋት ወይ ከዓ ከም ናይ ራሄል ኣብቲ ቃልሲ ስለ ዝነበርኪ፣ ንስኻትኩም ከዓ ኣብቲ ኣብ ኤርትራ ዝነበረ ክፍልታት ዳይሬክተር ኣኹም ዝወረደ ስለ ዝኾነ፣ ናባይ ከምኡ ዝወረደ ነገር፣ ምክንያቱ ኣብ ናጽነት ይኹን ቅድሚ ናጽነት ኢትዮጵያ ስለ ዝነበርኩ፣ ኢትዮጵያ ስለ ዝነበር፣ ዳይሬክት ዝበጽሓኒ ነገር የለን። ግን ብመሰረቱ፣ ብተፈላለየ መገዲ ብዝነበረኒ ሓደ ሓደ ክርከብ ዝኽእል ኢንፎርሜሽን ኣብ ኢትዮጵያ ከለኹ፣ ዋላ እቲ ሻዕብያ ንበሎ ህዝባዊ ግንባር ናይ ሽዑ ግዜ ማለት እዩ። ኣብቲ እዋን እቲ ከዓ፣ ህዝባዊ ወያነ ሓርነት ወይ ከዓ ህወደግ ኣብ ዝነበረሉ እዋን ኣብ ሓደ ሓደ ኣኼባታት ዝሰምዖ ነገራት፣ ትከታተሎ ነገራት፣ ኣጋጣሚ ኣክሰስ ረኺብካ፣ ሕጂ ብዙሕ ናይ በቲ ዝነበርኩዎ ኣብ ኢትዮጵያ ከለኹ ዝነበረ ኣክሰስ እቲ ኣሰራርሓ ናይ ስፔሻሊ ናይቶም ጠለምቲ ብብዙሕ መገዲ ሓደ ሓደ ነገር ትረኽቡ ኣብ ጥርጣረ ክሕድረካ ዝኽእል ነገር፣ ከምኡታት ኣብ ኣዲስ ኣበባ እውን ኣብ ሓደ ሓደ ግዜ፣ ዝግበር ዝነበረ ቅትለት፣ ዝተፈጸመ ቅትለታት ኣቐዲሞም ኣትዮም ዝነበሩ ሰባት ዝግበር ነገር እዞም ሰባት እዚኣቶም ስኒ ዋላ ኣቐዲሞም ካብ ቃልሲ ይተው ደኣ እምበር ክቕንጸልሉ ወይ ከዓ ክቕተልሉ ዝግባእ ነገር እንታይ እዩ ዝብል ስምዒት ይፈጥረልና ነይሩ ማለት እዩ። ምክንያቱ እቲ ናፅነት ክርከብ ከሎ ኣብ ኢትዮጵያ እየ ነይረ። እቲ ለውጢ ክግበር ከሎ፣ ዋላ እቲ ቤተ መንግስቲ መፂኦም ናይ ህዝባዊ ግንባር ተጋደልቲ ቆፃፀርዎ ከለዉ ስኒ ብዓይኒ ዝረኣኽዎ ነገር ስለ ዝኾነ፣ ስለዚ ለውጢ ኢትዮጵያ ክግበር ከሎ ኣብ ኢትዮጵያ ስለ ዝነበርኩ እዩ። ግን ብድሕሪ እቲ ለውጢ ግን ኣብቲ ከባቢ ኤምባሳ ኣብቲ ሓደ ሓደ ዝግበር ዝነበረ ቅትለት ከም በዓል ወዲ ደግያት ጆርጆ ኣብ ከባቢ ስታድዮም ተቐፀለ ማለት እዩ። ሳይለንሰር ሓደ እቲ እዋን ትብኡ ነይረ ማለት እዩ። ኣብ እቲኡ ከም በዓል ተኽላይ ዓለም ዘምለጥሉ ግዜ ማለት እዮም። በዓል ዳዊት ዝበሃል ኣብቲ ኣቐዲሞም ኣትዮም ዝነበሩ ሰባት። ሕጂ እንታይ ንዓይ እቲ ኣብ መንጎ ዝነበረ፣ ናይቲ ህዝባዊ ግንባር ናይ ክረምቲ ግን ድሕሪ ናጽነትን ሕድገት ዝበሃል ክህሉ ኣለዎ ዝብል እምነት እዩ ነይሩኒ። ምክንያቱ ኣብቲ እዋን ግዜ እቲ ህዝባዊ ግንባር ወይ ህግደፍ ዝበሃል ሕጂ ንሕደጎ ዝነበረ እውን ዋላ ኣብቲ መሪሕ ዝነበረ ስኒ ነቲ ምስኡ ዝነበረ ተቓላሳይ ብዝተፈላለየ መገዲ ኮሪዱ ኣቢሉ ንዕኦም ምልከት ብዙሕ ኣብኡ ስለ ዘይነበርኩ ግን ዋይ ኣብ ከምዚ ዓይነት ሲስተም ኣለዉ ዝብል ብጣዕሚ ኮሽን ማርክ ዘእተኹ ወይ ኣለርት ዝኾንኩሉ ሰዓት፣ ኣነ፣ ክሳይ እዚ ከዓ ብጥርጣረ ዓይኒ ናይ ምርኣይ ጉዳይ እዩ። ካልእ ብዙሓት ሰባት ካብ ኢትዮጵያ፣ እቶም ኣብ ኢትዮጵያ ዓቢ ለውጢ ዝገበሩ ወይ ሃብቲ ዝሓዙ ወይ ዝተፈላለዩ ሰባት ከምኡ እውን ምስቲ ስርዓት ደርጊ ዝሰርሑ ነበሩ ሰባት እውን ብዝተፈላለየ መገዲ ሃዲሞም ኣምሊጦም ኣብ ኢትዮጵያ ዝኣተዉ። ሕጂ እቲ ኣተሓሕዛ ናይ መጀመርያ ምስ መፀ እቲ ስርዓት እቲ ህዝቢ ምስቲ ናጽነት ተኸይሩ ስለ ዝነበረ ከምዚ ሕጂ ኣደ ጓላ ከተመርዖ ከላ፣ ዋላ ሓሚማ ከላ ጓል ክትምርዓው ከላ ተሲኣ መፅያ እቲ ዝሕማ ዝነበረ ሰውነት ኣይርዳእን ኣብ ሰዓታት ከይትብል ሽዑ ንሶኒ እያ ትወድቕ። ምክንያቱ እቲ ሕማም ስለ ዘሎ እዩ። እቲ ህዝቢ ግን ተኸይሩ ስለ ዝነበረ ኣቢሉ ስለ ዝነበረ በቲ ናጽነትን ሓጎስን ስለ ዝነበረ እቲ ዝግበር ዝነበረ ን10 ዓመታት ክሪኦ ዘይክእለሉ ሰዓት ዋላ እውን ተሃረሙ ኖኖ እዚ መንግስቲ እዚ እኮ ናጽነት ዘምፀ እዩ እንዳተባሃለ ብከምኡ እንዳበ ነቲ ህዝቢ እንታይ ነቲ ማእሰርትን ማእሰርትን ገለመለን እንዳላመዶ ክመፁ ከለዉ ግን ካብኡ ሓደ ሓደ ሰብ ከም ገለ ገለ ሽልኽ ኢሉ ሓዲሙ ናብ እዚኣ መዕቆቢት ነበረት ኣብ ኢትዮጵያ እያ ነይራ። ኣብ ኢትዮጵያ ነይራ። ኣብ ርእሲኡ እቶም ሓደ ሓደ ሰባት ብዙሓት ሰባት ዝጭወዩ ኣብ ናይ ተጋደልቲ ጀብሃ ይኹኑ ብህዝባዊ ግንባር ኣቐዲሞም ዝኣተዉ ይኹኑ ዝጭወዩ ብዙሕ ነገር ዝሰምዖ ነገራት ኣሎ በቲ ዝነበረካ ኣክሰስ። ሕጂ ንዓይ እንታይ ገይሩኒ? ዋ፣ እዚ ስርዓት እዚ ስኒ ናጽነት ዝኣክል ኣምፂኡ መንግስቲ ዝኣክል መንግስቲ ክሕዝግሉ ስኒ እቲ ኣብ በረኻ ከሎ ከምኡ እውን ዘይሰርሐ ኣብ በረኻ ከሎ እንዳማረኸ ከሎ እንዳማረኸ ከሎ ሰራዊት ደርጊ እንዳማረኸ ከሎ ንህይሩ ኣቢሉ ዝሰድድ ዝነበረ እዚ ኢና ንሕና ንፈልጥ ህዝባዊ ግንባር ዋይ እዚ ዝበሃል እዚ ሰብ። ሕጂ ኣነ እቲ ናይ በይነይ ምስቲ ናተይ ዕድመን ገለመለን በቲ ናይ ዝነበረኒ ናይ ፖለቲካ ብስለትን ንዓይ ኣብ ኮሽን ማርክ እቲ ሪዘርቭ ደይ ክኸውን ጀሚረ። ብዙሕ ሰብ ይገርመኩም እዩ፣ ብዙሕ ሰብ ይጎይ የብል ነይሩ። I am reserved። ብዙሕ ሰብ ናብ ኤምባሲ ከይድ ነይሩ፣ I am reserved። ሰርሐ ይሰርሕ የብል እቲ ጉዳይ ክሳያትኻ ትዳበርካ ትኽእል። ደሓር ግን እንዳበለ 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 ከይዱ ኣብ መጨረሻ ያው እዚ ናይ ወያነን ናይ ሻዕብያንን ውግእ ኮይኑ ብሰንኪ እቲ ናይቲ ውግእ ከዓ ካብቶም ሓደ ነቲ ጉዳይ ኣብ ኢትዮጵያ፣ ዝተኣሰርኩሉ ዘበርኩሉ እዩ። ዌል ናይ ገዛ እሱ ክሲ ኣለዎ። ዌል እቲ ነገር እቲ ተሓሊፉ ምስ ተሓልፈ ግን የግዲ ኣብቲ ኢትዮጵያ እውን በቲ ዝነበረ ውግኣትን ገለመለን ምስ ክሳይ ነበረ ናብ ሱዳን ክንኣቱ ተገዲደ። ኣብ ሱዳን ምስ ከድኩ እውን ኣብ ሱዳን እውን ብዙሕ ክከታተሎ ፈቲነ። ኣብ ሱዳን እውን ከሎ ብዝተኻእለ መጠን ክንሪኦ ከለና ሰባት መፂኦም ይጭወዩ፣ እቶም ስደተኛ ዝግበሩ ስቲል ናብ ሕጂ እንታይ እዩ እቲ መንግስቲ ናይ መንግስቲ ስራሕ ዘይኮነ ስኒ ካብ መንግስቲ ስራሕ ዝተሓደ ኣሰራርሓ ሓላፍነት ዘይስምዖ ስርዓት በቲ ንሱ ክሳይ ዘሎ ስርዓት ምዃኑ ስቲል ኣብ ሱዳን ከዓ ብዝበለፀ፣ ተገለን ብገንዘብ ሓይሊ ካብ 2% ዘዋፅኦ ገንዘብ ናይ ህዝብን ካብቲ ሃብቲ ናይ ሃገርን ኣምፂኻ ነቶም ኣብ ሱዳን ዘለዉ ሰባት እንዳሃብካ ሰባት ተጨውዮም ከይዱ ሓደ ከም ተጨውዮ ደልዮ እንተ ሓደ ክሳይ ክበሃል ከሎ እዚ ኩሉ ክገብር ከሎ እቲ ኣብ ዱበይ ዘሎ ክሳይ እንታይ ዳኾነ መፂኡ ኣብቲ ስርዓት ዘሎ እምነት ሙሉእ ብሙሉእ ክሳይ ዝኾነ እዩ። ካብኡ ንድሕሪት ግን ብድሕሪ እቲ ናይ ከይደ ብራሻ ገይረ ናብ ካናዳ ምስ ኣተኹ ኣብ ካናዳ እታ ዝገጠመት እንታይ እያ? በጋጣሚ ኣብቲ ኣነ ዝመፃሉ ግዜ ዝነበረ ናይ ካናዳ ኣብቲ 2005 ማለት እዩ። በጋጣሚ፣ ካብ ቫንኮቨር፣ ገዛ ኣብ ቫንኮቨር እዩ ነይሩ። ናባና ምስ መፀ ካልኦት ተሓዊሶም እቲኦም ናይ ደቡብ ኣፍሪቃ ዝነበሩ ነታ ናይ ሂማን ራይት መስሪቶማ። ስቲል ናብ ሕጂ እውን ኣብቲ ቃልሲ ቀልጢፈ ኣይኣተኹን፣ ግን ብዝቐልጠፈ እንዳረኣናዮ ናብኡ እንዳኣተና ምስ ከድና ሓደ ዝኾነ ነገር ሓይሊ እሞ ከዓ ኢዱ ዘለዎ ሓይሊ ከቃልሰኒ ዝኽእል ሓይሊ እቲ ናይ ሂውማን ራይት ስለ ዝኾነ ምስኡ ተፀጊዕካ ነቲ ቃልሲ ብዝተኻእለ መጠን ብሓሙሽተ ሽዱሽተ ተጀመረ ሰብ እዩ። ከምኡ እንዳበለ እንዳማዕበለ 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 ከይድ ከሎ ኣብቲ ቃልሲ እንዳኣተና ኣንፃር እቲ ስርዓት በዚ ሕጂ ተወዲብዎ ዘሎ እሞ ግደፎ ሰብ ኩሉ ዝዓሰሉ ሰዓት እዩ። ኣብቲ እዋን እቲ ግን ኣንታ ዓጋመ ኣቱም ሸየጥቲ ዓዲ ኣቱም ክስታይ ገበርቲ ኣቱም ገለ እንዳተባሃለ እዩ። መጨረሻ ከዓ ምስ ዘሎ ናይ ካናዳ ዘሎ ኣሕዋትና እውን ዝምከት ዘሎ ሓይሊ እናማዕበለ ከይዱ ብዝበለፀ ከምቲ ዝረኣኹሞ ኤምባሲ ዝኣክል ተፀሪጉ ዝኸደሉ ሰዓት እዩ። እቲ ፐርሰንት እውን ኣስመራ ከድካ ክኽፈል ዝተገብረሉ ደረጃ እዚ ናይቲ ናይ ካናዳ ናይቲ ዝነበርኩዎ ኣካሎም ዘሎ እዩ። ሕጂ እቲ ሓይሊ ናይቲ ናይ ህድሞና ዝበሃል ሓይሊ ናይ ብሓቂ ኣብቲ ናይ ሂውማን ራይት ብዝብል ኮይኑ ኣብ ርእሲኡ እውን ኣብቲ ናይ ካናዳ ናይ ሂውማን ራይት ብሕጋዊ መገዲ ዝተመዝገበ ስለ ዝኾነ ወላ ሓንቲ ዋላ ኣብቲ ዩኒኮ ክገብርዎ ኣይከኣሉን። ተወሓደ ቀሊል ሓይሊ ኣይነበረን ኣብቲ ዩኒኮ። ነቲ ኣብ ዩኒኮ ዘሎ ሓይሊ ግን ነቲ ናቱ ሚዛን ምስ ናይ ህግደፍ ሚዛን እንዳገበርካ ምዓባት ሕጂ ግን ብዝለዓለ ደረጃ ንክተዓፃፀፍ ተገይሩ። ኣብ መንጎ እዚ ግን እቲ ናይ ይኣክል ጉዳይ ምስ መፀ እንታይ እዩ ኦልሬዲ እዚ ስርዓት እዚ ከልግስ ኣለዎ። እዚ ስርዓት እዚ ጠላም ስርዓት፣ በቃ ዝጠለመ ስርዓት፣ ድሕሪ ጠሊም ጠሊም እዩ። እዚ ስርዓት እዚ ሃገር ክመርሕ ዝግብኦ ስርዓት ኣይኮነን። ሃገር ክመርሕ ዘይግብኦ ስርዓት ከዓ ምክንያቱ በቲ ቃል ዝኣተዎ ንህዝቢ ዝጠለመ፣ ነደስኡ ዝጠለመ፣ ንስኡ ዝጠለመ፣ ናይ ገዛእ ርእሱ ረብሓ ናይ ተወሰኑ ጉጅለታት፣ ብጥቕሚ ዝተኣሳሰሩ ጉጅለታት ዝተኣከበ ስርዓት ከልግስ ኣለዎ ዝብል ሙሉእ መስዋእቲ ክገብረሉ ግዜ ሰዊእ ክሰጠሉ ኢለ ክልቢ ዝኣተኹሉ ኣበይ መድረክ ተረኺቡ ንሰርሓሉ ዝበሃል ክበሃል ከሎ በጋጣሚ እዚ ናይ ይኣክል ተጀሚሩ ብዝቐልጠፈ ደረጃ ናብ ህዝቢ ብህዝቢ ዘረባ ይኣክል ንክበሃል ተገይሩ ብዝለዓለ ደረጃ ኣብ ዝኾነት ናይ ይኣክል ቦታ ኣትየ ክሰርሕ ኣለኒ። ኣብ ዊንተር ክሰርሕ ኣለኒ፣ ኣብ ብራንደን ክሰርሕ ኣለኒ፣ ኣብ ካናዳ ምስ ቫንኮቨር ክሰርሕ ኣለኒ፣ ምስ ሳስካቱን ክሰርሕ ኣለኒ። ብዝቐልጠፈ በዚ ናይ ይኣክል ጉዳይ ዋላ በዓል ብዙሓት ሰባት ዝፈለጥኩሉ ካብ በዓል ራሄል ሓዊስካ ማለት እዩ። እንታይ እዩ እቲ ድሌት ይኣክል ስኒ ኣብ ዊኒፐግ ኣይኮነን፣ ይኣክል ኣብ ቫንኮቨር ኣይኮነን፣ ይኣክል ኣብ ኣሜሪካ ኣይኮነን፣ ይኣክል ኣብ ሙሉእ ዓለም። ምክንያቱ ህዝብና ኣብ ሙሉእ ዓለም ይሰስን እዩ ዘሎ። ስለዚ በዚ ብምልዓል እዚ ስርዓት እዚ ከልግስ ኣለዎ። ከልግስ እንተኮይኑ ግን ን50 ዓመት ንሕና ዝተኸልናዮ ስለ ዝኾንና ትዕግስትን ግዜን ወሲዱ ከምቲ ሰብ ዝፅበዮ ሎማዓንቲ ይኣክል ተባሂሉ ፅባሕ ኢሳያስ ክሰረግ ዘይኮነ ከምቲ ናፅነት ክመፅእ ግዜ ዝወሰደ እቲ ይኣክል እውን ወይ ከዓ እቲ ናይ ይኣክል መጨረስታ ስርዓት ዝፅረገሉ እውን ክንድኡ ዘይኮነስ ዋላ ክንዲ ፍፁም ግዜ ክወስድ ምዃኑ ርድኢት ወሲደ ንህዝቢ እውን እንዳረዳእኹ ዝኸደሉን ኣብ ብዙሕ ፀፍሕታት ከዓ ብካናዳ ደረጃ ይኹን ብከተማ ደረጃ ይኹን ዋላ ብግለሰብ ደረጃ ይኹን እሞ ከዓ ኣብቲ ናይ ውደባ ብጣዕሚ ድሌት ዝገብሮም ውደባ፣ ምክንያቱ ህዝብና ውደባ እዩ ዘድልዎ። ስለዚ ኣነ ኣብ ማንም ጉዳይ ክሰርሕ እንተኮይነ ኣብ ውደባ ትምህርቲ ክሰርሕ ኣለኒ። ህዝብና ኢንፎርሜሽን ሕፅረት ኣለዎ። ምክንያቱ ሓደ ነቲ ስርዓት ከም ሓደ ካብ ሰማይ ዝወረደ ሓይሊ ገይሩ ስለ ዝቆፀሮ እቲ ስርዓት እውን ካብ ሰማይ ዝወረደ ሓይሊ ከምዘይ ምዃኑን ሸይጣናዊ ስርዓት ምዃኑ ከምዚ ሕጂ ሓውና ሳሙኤል ዝገልፆ ነበረ ንሱነቱ ወሪድዎ ክንደየናይ ግፍዕታት ካብኡ ዝኸፍአ ግፍዕታት ሂብን ኣቃትላትን እቲ ክእተሉ ዝግብኦ ሰባት ክሰምዖ ከለና ሕጂ ዘይዝሰድዮ ዝበሃል ካልእ ካልእ ዜናታት ክሰምዕ ከለና ብዝሕዝን ደረጃ ኣነ ዋላ ኣቃትላት መልክዕ ዘይብሎም ጭካኔ ዘለዎ በቃ ፅልኣት ዘለዎ ደረጃ ዝኸይድ ስርዓት እዚ ስለ ዝኾነ ግድነት ክንቃለሶ ኣለና። ኦኬ፣ ዕድል ተዝህቦም ክሕወሱኻ እዞም ካልኦም ኣሕዋት። እንታይ ካብታ ዘረባ ኣብርሃም ሓወይ ከምቲ ዝበልካዮ ይኣክል ሲዝን ሲ ብጣዕሚ ከምዚ ኣብቲ መጀመርያ ክጅመር ከሎ ማለተይ ይኣክል ከም ዝበልናዮ ነናይ ውልቂ ሰብ ይኣክል ኢሉ ኣብቲ ቃልሲ ዝተሳተፈ ከም ሓደ ሻዊ ክንዛረበሉ ፀኒሕና እንዲና። ድሕሪኡ ግን እቲ ናይ ህዝባዊ ማዕበል ደስ እዩ ይኣክል ክብል ከሎ ትዝክርዎ ትኾንኩም ዳርጋ ሕጂ ዓመትና ንቀራረብ ኣለና። መን ማይክሮፎን ልዒሉ ኩሉ ሰብ ወፂኡ ከምዚ ቀንጢሻ ኢሎ ምቁት ምቁት ኢሉ ሓዲሩ ወፂኡ በቃ ተቢሉ ሕጂ ኩሉ ብሓንሳብ ይኣክል ኢሉ። እዚ ሕጂ ሲ፣ እዚ ዓብዪ ማዕበል ናይ ይኣክል እንታይ ከምቲ ኩሉ ግዜ ንፈልጦ ኩላህና ይኣክል ንብል ኣለና። ዋላ እቲ ብሰንኪ ዝተፈላለዩ ምክንያት ኣብቲ ቃልሲ ዘይነበረ ሰብ፣ ወይ ስክፍታታት ዝነበሮ፣ ኣብቲ ውድባት ዘይተጠርነፈ፣ ኣብቲ ቃልሲ ኣማዕድዩ ዝርኢ ዝነበረ፣ ኣብ ገዝኡ በይኑ ዝቕንዞ ዝነበረ ወፂኡ ኩሉ ይኣክል ኢሉ ኣብዚ ህዝባዊ ማዕበል ኣብኡ ኣትዩ ኩሉ ሰብ ይኣክል ኢሉ ሓደ ዘገርም ተኣምር ርኢና ኣሎ። ኣነ ናብዚ ደገ ጥራይ ዘይኮነ ኣብቲ ውሽጢ ንሕና ናብዚ ምናልባት ንሕተታ ግዜና፣ ገንዘብና፣ ጉልበትና ገለ ትኸውን። ኣብቲ ውሽጢ ግን ኣብ ውሽጢ ኤርትራ እውን ተሪእኹሞ ይኣክል ተተኲሱ እዩ ወፂኡ። ንሳቶም ብህይወት እዮም ክሕተቱ፣ ደም እዮም ክኸፍሉ ብእውነት ይኣክል። ከምዚ ዝወፂኡ ከምዚ ብምሂሩ እንታይ ተሪፍዎ ሕጂ? እንታይ ኢና ዘገም ኣቢሉና ዘሎ? ሓንቲ ነገር ክትገብራ ከለኻ ሲ ሓደ ብዛዕባኣ ብዙሕ ጽቡቕ ኣፍልጦ ክህልወካ ኣለዎ፣ እቲ ህዝቢ ንቕሓት ንብሎ ማለት እዩ። ካልኣይ ምውዳብ ከድልያ። ሕጂ እዚኣ ምውዳብ ማለት ምጥርናፍ፣ ኦርጋናይዝ ምግባር እምበር እቲ ርኢናዮ ኣለና፣ እቲ ማዕበል ናይ ህዝባዊ ይኣክል፣ ናይ ህዝባዊ ማዕበል ይኣክል በብወገኑ ወፂኡ ተሲኡ ክቃለስ ድሌት ከም ዘለዎ ገለ ሕጂ ነዚ እዩ ዝገብር ዘሎ መስለኒ። እዚ ናይ ይኣክል ሙቭመንት ሕጂ ኣብ ከከባቢ ከም ዝገብር ኣሎ መስለኒ። ከም ዝመስለኒ ከም ርድኢተይ ተጠርኒፉ ብሓንሳብ ኮይኑ ከድምዓሉ ዝኽእል ኩነታት እዩ ዝፈጥር ዘሎ። ሕጂ ስለምንታይ እዩ ኣነ ኩሉ ግዜ ትገርመኒ ሲ ኩላህና ኣብ ከከብድና ኣብ ውሽጥና እቲ ኩሉ ምረት ኣለና። ንሕና ናይ ሓደ ኤርትራዊ ዛንታ ክትንትን ከሎ ሲ እቲ ምረቱ ሓንሳብ ተዋስኦ እዩ ዝመስለካ፣ ሓንሳብ ፊልም ጥራይ ዝመስለካ። ክንደይ እዩ ሓሊፉ ካብ ስደት፣ ካብ ሲናይ፣ ካብ ገለ ኢልካ ኣብ ዝኸድካዮ ከርተት ኢልካ ካብ ውሽጢ ኤርትራ ትሒዝካ ካብ ቤት ማእሰርቲ ትሒዝካ ኩሉ ነናቱ ነናቱ ታሪክ ኣብ ውሽጢ ኣለዎ። ናብዚ ይኣክል ዝብፅሖ። ሕጂ ብወገንኩም እንታይ ከመይ ክተሓዝ ኣለዎ፣ ከመይ ክግበር ኣለዎ? ብዛዕባ እዚ ከምዚ ናተይ ዲኹም ትርእይዎ? እዚ ብሓንሳብ ወፂኡ ዘሎ ሲ ከመይ እዩ? ክሕወስ ይኽእል ድየ ኣነ ምሳኹም? ስለምንታይ እዩ? እዋ። ክሕወስ ይኽእል ድየ? ከማይ ዲኺ? ዝኾነ ሓደ ካባና ክሕወስ ይኽእል ድየ ኣነ? ናዚ ክሕወስ ይኽእል ዶ? ሳሚ። ኦኬ፣ ናዚ ቀጽል ሕራይ። ሶሪ። ካብዛ ናይ ኣብርሃም ዘረባ እዚኣ እስኪ ቁሩብ ኣፍሪሓትኒ ኣላ። ንቃልሲ 30 ዓመት ተቃሊስና፣ ዋላ 50 ዓመት ተቃሊስና፣ መሊስና፣ ይኣክል ከኣ ነዊሕ ግዜ ይወስደሉ ኣፍሪሕካኒ። ምኽንያቱ ኣነ ጽባሕ ከይደ ሻሂ ክሰቲ ባር ፖርቲኮ እየ ዝደሊ። ስለዚ ሲ እታ ይኣክል ትብል ሲ ኣቐልጥፋ እምበር ቁሩብ ብግዜ ንውሕካልና ሰንቢትካና ኣላ። እዋ፣ እሞ ደሓን ኣብኣ ሓሳብ ትበላ። እ? ኣነ እኮ ምሳኻትኩም ሓቢረ ሲ ኣብ ኣስመራ ቢራ ክሰቲ እየ ዝብል ተፅቢት እንዳገበርኩ ከለኹ ነዊሕ ክወስድ እዩ ምስ በልካኒ። ይከኣል እዩ፣ ይከኣል። እዋ፣ ኣብርሽ፣ ስማዕ ኣለኹ? ይከኣል እዩ። ኣነ ንምንታይ ይከኣል እዩ ዝብል ዘለኹ? ንሕና ብሕጂ 30 ዓመት ዘጸቢ የብልናን። እቲ መሰረቱ ብፍላይ ኤርትራውያን መንእሰያት ብሓፈሻ ከኣ ዘባእሰናን ዘከራኽረናን ዘሎ ምዉት ሬሳ ንምቕባር እዩ። ዳፊት ንዓይ እቲ ኮይኑ ዝርድኣኒ ሓቂ እዚ እዩ። እዚ ህዝባዊ ምንቅስቃስ እዚ ናይ ህዝቢ ዋንነት ምዃኑ፣ ህዝቢ ወናኒኡን መላኺኡን ምዃኑ እንተ ደኣ ተረዲእና፣ ኩልና ከኣ ብንቕሓት ብፍልጠት እንተ ደኣ ዘለና ዘከራኽረና ጉዳይ ንጎኒ ገዲፍና ክጥርንፈና ዝኽእል ዓቢ ዝኾነ ኤርትራዊ ሃገራዊ መንነት ኣለና። ስለዚ ኣብኡ ኣብቲ መጀመርታ ናይ መሰረት ክኸውን ዝግብኦ ነገራት እንተ ደኣ ኣስተብሂልና፣ ብፍላይ ብፍላይ ከኣ ተሳትፎ ናይ ኩሉ ሕብረተሰብ ናብዚ ተበጊሱ ዘሎ ህዝባዊ ማዕበል እንተ ደኣ ብቐጥታ መንገዲ መሪሕና፣ ንሕና ኢና እቶም መንእሰያት እንብል ዘለና፣ ንመርሕ ክንብል እንከለና ስልጣን ዘይኮነ ኣንፈት መንገዲ ክነርኢ። ሄሎ፣ ሞጎስ፣ ንሓኒ እሞ። ወካሊ እንተ ደኣ ዘይብልና፣ ንሕና ኣምባሳደራት ኢና ንብል እንተ ደኣ ሃሊና፣ እዚ ናይ ህዝቢ ምዃኑ ኢና ከነርድእ ዝግባኣና። ክንተክል ክንነቅል ዓቕሚ ኣለና። ስለዚ ኢና ኩልና ካብ ናይ ነፍሲ ወከፍና ናይ ይኣክል ናብ ናይ ንቕመጠሉ ከባቢ፣ ካብኡ ናብ ናይ ሃገር፣ ካብኡ ናብ ናይ ዓለም ለኸ ደረጃ፣ ናብዚ ሕጂ በጺሕዎ ዘሎ ክበጽሕ ክኢሉ ማለት እዩ። እቲ ክግበሮ ዝግብኦ ናይ ዓቢ ናይ ፖለቲካ ኣጀንዳ ነቲ ካልእ ነገራት እንዳገደፍና፣ ነገር ግን ኣብ ቃልሲ ጥራይ እንተ ደኣ ኣትኪልና ነቲ ስርዓት ክንኣልየሉ ንኽእል ብዙሕ ኣማራጺታት ኣለና። ስለዚ ናዚ ኣይትሰከፍ፣ መንእሰይ እንተ ከምዚ ተበጊስዎ ዘሎ ተበጊሱ ነዚ ስርዓት ምንም እቲ ዘበገሰና እውን ይኣክል ህዝባዊ ምንቅስቃስ ዘበለና እውን 30 ዓመት ንክወስድ ዘይኮነ 4 ዓመት ክወስድ ዝግብኦ ናብ 2 ዓመት ንምውራድ ናይ ኩሉ ህዝቢ ተሳትፎ እንተ ደኣ ኮይኑ ነቲ ህዝቢ ሲ ከም ሓደ ክቡር ነገር ሒዝና ነቲ ስርዓት ክንድርብዮ ንኽእል ኢና። ርኢና ኢና፣ ለውጥታት ክመጽእ ተዓዚብና ኢና። ብቕልል ዝበለ ኣብ ኣዋርሕ ኣነ ዝበላ ሓይሊ ክሰዓርሲ ተገንዚብና ኢና። ብፍላይ ከኣ ኣስተብህሎና ናብቲ ኣብ ኤርትራ ዘሎ ሓይሊ። እዚ ኣብ ኤርትራ ገለገለ ባህልታት ኣለዉ። መንእሰይ የለን፣ ህዝቢ የለን ኢልና። ኣብይ ኣሕመድ ንምቕባል ዝወጸ ህዝቢ ስርዓት ኢሳያስ ካብ ንምእላይ እኹል እዩ። ተድልዩ እውን ንሕና መንእሰያት ይኹን እቲ ህዝቢ ናይ ሕልና፣ ኣነ ናይ ህዝቢ እየ ዋጋ ክኸፍል እየ ዝብል ክኸደሉ ዝኽእል ምኽንያት ብዙሕ ኣሎ። ብስምዒት ዘይኮነ ብህዝባዊ። ስለዚ ኣይትሰከፍና ዝሓወይ። ኣብርሃም ኣሎ። ሻኽን ሰቲና መስመር። ኦኬ፣ ናዚ ኖ፣ ኩላቶም፣ እወ፣ ኣብርሃም ኣሎ፣ ሓደ ካብ ቫንኩቨር ኣሎ። ሳሙኤል ዝበሃል ኣሎ ካብ ቫንኩቨር። ናቱ and ናይ ገረዝጌር ዝበሃል ካብ ሳስካችዋን። ኦኬ፣ በናይ ኩሎም ቁጽሪ ተሰዲዳተለይ ከእትዎም እየ ናብታ ቴሌፎን። ኦኬ፣ ያ። ኦኬ፣ እሺ። ኦኬ፣ ቀጽል ዶ? ቀጽሉ፣ ራሄል ምስ መጎስ። ኦኬ። ራሄል ሓንሳእ እሞ፣ ሓንሳእ ራሄል ምስ መጎስ ተራኸቢ፣ ኣረንጅ ግበሪ። ረኺበዮ ኣለኹ። ራሄል ሰሚዕክኒ ዶ? ኢለ ኣለኹ። እዋ፣ ቢለ ጸኒሐ፣ ቴሌፎን ናብኡ ጸኒሐ፣ ሕጂ ንቐጽል ኣለና፣ ንቐጽል ጥራይ ኮይንና። ሕጂ ረኺበዮ ጸኒሐ እሞ ምስኡ ኣረንጅ ግበሪ። ገይረ ኣለኹ። ኦኬ። ምኽንያቱ እታ ናህና ሰዓት ዳርጋ ክትውዳእ እያ። ቀጽል። ደሓን፣ ቀጽሉ፣ ቀጽሉ፣ ሕጂ ሓንሳእ። ስጋዕ ንውድእ ቀጽሉ። ኦኬ፣ ናተይ ኣተሓሳስባ፣ ናተይ ኣገላልጻ እንታይ እዩ? ዝኾነ ቃልሲ ስኒ መስርሕ ኣለዎ እዩ። ብድሌት ጥራይ ዝኸይድ ቃልሲ ኣነ ኣይኣምነሉን። እዚ ናይ ግለ እዩ። ብድሌት ዝኸይድ ነገር የለን። ብመስርሕ እዩ ዝኸይድ ቃልሲ። ህዝቢ ተላዒሉ፣ ምስ ተላዕለ ብዙሓት ሰባት ይኣክል 2020 ክውዳእ እዩ ዝብል እምነት ዘለዎም ክህሉ ኣለዎም። ግን እንታይ እየ ክብል ደልየ፣ ንባዕሉ እቲ ምውዳብ ንባዕሉ እተን ከተማታት ንባዕለን ብሕጋዊ ደረጃ ምርጫ ንክገብራ ስኒ ናይ ሓደ ዓመት ግዜ ወሲዱ ኣሎ። ንባዕለን ብሃገር ደረጃ፣ ብካናዳ ደረጃ፣ ብኣሜሪካ፣ ብዓዲ እንግሊዝ፣ ትማሊ ከዓ ስዊድን ዝኣመሰለ እውን ንገዛእ ርእሱ ይኣክል ካብ ዝጅመረ ድሕሪ ዓመት ኣብቲ ምምስራት እዩ ዘሎ። ሕጂ እንታይ ክብል ደልየ፣ ከምቲ ናጽነት ኤርትራ ግዜን መስርሕን ሒዙ ንድሕሪትን ንቕድሚት እንዳበለ ምስ ዝጥዕሞ ገይሩ ናብቲ ናጽነት ኤርትራ ዝኸደ እሞ ከዓ ን30 ዓመት ንሕና ኣብ ውሽጢ 10 ዓመት ክውዳእ እዩ ተባሂሉ፣ ጀብሃን ሻዕብያን ክዕረቑ እዮም፣ ጽባሕ ኣስመራ ኣትዩ ደርጊ ከይዱ እዩ ተባሂልና ኣስመራ ተኸቢባ ዝበሃለሉ እዋን፣ ኣብቲ እዋን እቲ ናጽነት ተጸቢና ነርና ይብሉ ኣያታትና። ግን ሽዑ ኣይኮነን፣ ድሕሪኡ ግን 30 ዓመት ረጊኡ። እንታይ ክብል ደልየ ስኒ፣ ኣብ መስርሕ ኣብ ኣካይዳ ኣሎ። እቲ ይኣክል ዝበሃል ሓይሊ ብግቡእ ተጠርኒፉ ውድብ ዝኾነ ጥርናፈ ተልይዎ እቲ ጉዳይ ክሓጽር እዩ። እታ ኣስኳል ጉዳይ ኣብታ ጥርናፈ እያ ዘላ። ኦኬ። ኩሉ ሰብ ከተጠርኒፉ እወ፣ ኩሉ ሰብ ስጋብ ዝተጠርነፈ እቲ ቃልሲ ክሓጽር እዩ። ኩሉ ሰብ ስጋብ ዘይተጠርነፈ እቲ ሓጺር፣ እቲ ክሳይ እውን ናይ ምንዋሕ ባህርያዊ እዩ። ስለዚ እንታይ ክብል ደልየ ኣነ፣ ብዝተኻእለ መጠን ስኒ እቲ ህዝቢ ነቲ ዓወት ብሓጺር ግዜ ክሓስቦ ከሎ፣ ኣነ ከ እንታይ ገይረ፣ ኣነ ከ ተጠርኒፈ ዶ ክብል ከሎ፣ ሞር እንዳተጠርነፈ ክኸይድ ከሎ፣ ሞር እንዳሰዓረ እዩ ዝኸይድ። ገንዘብ ሓይሊ ክገብር እዩ፣ ናይ ዓቕሚ ሓይሊ ክገብር እዩ፣ ናይቲ መንእሰይ ምውዳብ ሓይሊ ክገብር እዩ። ኦኬ። ብኸምዚ ኣንጻር እቲ ስርዓት እቲ ን30 ዓመት ዝተኸልናዮ ባዕልና ስርዓት ብገንዘብን ብተፈላለየ ናይ ስለያ መሓውርን ዝተኸልናዮ ስርዓት ኩልና እኮ ኣብኡ ኢና ነርና። ንስርዓት እኮ ብቐጥታን ብተዘዋዋርን እኮ ናይቲ ስርዓት ኣካየዲ ተኸልቲ ነቲ መስመር ናይ ቅትለት ተተኺሉ ብህዝቢ ኤርትራ ዝተተኽለ እዩ። ባዕሉ ስርዓት ሓደ 50 60 ጭፍራ ኢሳያስን ኮይኖም ዝተኸልዎ ዝኾነ። ነዚ ነገር እዚ ግን እናተበንጠሰ ክኸይድ ከሎ ግዜ ክወስድ እዩ ምባል ነውሪ ይኮነ። ምክንያቱ ህዝቢ ብዙሕ ይኣክል ደኣ እሞ ዓመት ተጸቢናኩም ኢና ለውጢ ኣይገበርኩም ዝበሃል ኣዘራርባ ኣሎ። እዚ ንዓይ ዝዛረባ ብዙሕ ዘገድስ ኮይኑ ይኮነን። ኦኬ፣ ደሓን ኣነ ነዛ ነገር ኣነ እንደ ልዕለልካ ኣብርሃም ነቲ ጉዳይ ንኸመቅሮ ኢለ እምበር ጠፊእኒ ኣይኮንኩን። ስለዚ እንተ ደጋጋምናዮ ግዜ ይነቕተል። Thank you። Alright። 30 ዓመት ከም ናይ ቃልሲ ክወስድ እዩ ኣይኮንኩን። ግርም። ርእይቶኹም በዚ ባሃየ ይዕምርዋ። ኦኬ፣ እሞ ደሓን፣ ኣነ እዚኣ ናይ እዚኣ ትበሃል ዘላ ሲ ምናልባት እታ ሓሳብ ጽቡቅ ጌራ ተረዲኣትኒ ኮይና ሲ ዝያዳ እዚ ናይ ይኣክል ዝብል ነገር ተጀሚሩ ኣሎ እሞ ዝያዳ ዓወት ንምዃን እንታይ ተገበርና እዩ ዝሓይሽ እያ ክትከውን ዘለዋ እታ ኣቀራርባ መስለኒ፣ ከምኣ እያ መስለኒ። ሕጂ ኣነ ኮይኑ ዝስምዓኒ እቲ መሰረታዊ ጉዳይ፣ ካብቲ ታሪኻዊ ኣመጻጽኣ ናትና ርኢና ስጋብ ሕጂ፣ ክሳብ ሕጂ ዘሎ ስርዓት ህግደፍ ካብ ዝረኣናዮ፣ ኣነ ካብ ትዕዝብተይ፣ ካብ ዝተዓዘብክዎ ነገር ተልዩ፣ ኩሎም ገዛእቲ ንህዝቢ ንጎድኒ ገዲፎም ወይ ከዓ ንህዝቢ ኣገሊሎም እዮም ህዝቢ እዮም ዝገብሩ ነይሮም ማለት እዩ። ሕጂ ዝኾነ ዝውስንዎ ውሳነ ብናይ ውልቂ ሰባት ውሳነ ይውሰን ስለ ዝነበረ፣ ህዝቢ ስለ ዘይሳተፎ ነበረ ዕዉት ኣይከውንን ነይሩ ማለት እዩ። ሕጂ እዚ ህዝባዊ ጥርናፈ ምናልባት ከምዚ ሓውና ኣብርሃም ዝብሎ ነበረ፣ ምናልባት ግዜ ክሓጽርን ክነውሕን ኣብቲ ተሳትፎ ናይቲ ህዝቢ እዩ። ሕጂ ኩልና ፕራክቲካል ክንከውን ኣለና እምበር ድሌትን ራይት። ነገርን ጥራሕ ትርጉም እዩ ኣብ ጉዳይ ማለት እዩ። ያ። ሕጂ ዝኾነ ነገር ዝሓጽር በታ እስኻ ከም ሰብ ሓደ ውልቀ ሰብ ኣነ ዘይገበርክዋ ደኣ መን ክገብራ ዝብል ዓይነት ሕልና ክህልወና ኣሎ ከምቲ ማለት እዩ። ሕጂ እቲ ድሌትን ጽባሕ ንግሆ ንኣብነት ጣጣኻ ኣልዒልካ ኩልኻ መንእሰይ እቶ ኤርትራ እቲ ዝድሊ ስርዓት ብኸምዚ መንገዲ ኢና ክንዓልዎ ብህዝባዊ ምንቅስቃስ ኢልካ እዚ ኩሉ ሰብ ኣብዛ ሰዓት እዚኣ ተበጊሱ ይኸይድ ኢልካ ትሓስብ ከም ሰብ። ስለዚ ሲ እቲ ንሓስቦ ሞር ሎጂካል ክኾን ኣሎ፣ ፕራክቲካል ከዓ ክኾን ኣሎ። ራይት። ሕጂ ኣነ ዝብል ዘለኹ ንሰብ ተስፋ ከቆርጽ ዘይኮነ ሲ ንሕና መጀመርያ ራይት። ኣብቲ ዘለናዮ ከተማታት ኣብታ ከተማና ኢቭን ንገብራ ውዳበ ዘለና ተበግሶን ዘለና ትብዓትን እዩ ቀዳምነት ክረአ ዘለዎ ማለት እዩ። ኣብኡ ኢና ክንሰርሕ ዘለና። ሕጂ እዚ ናይ ሕጂ ምንቅስቃስ ግን እቲ ኣነ ብጣዕሚ ተስፋ ዝበኒ እንታይ እዩ፣ ካብ መሰረቱ ኣቃውምኡ ህዝባዊ ኢና ንብል ዘለና። ሕጂ ሓደ ብላዕሊ መጺኡ ከምዚ ፕላን ገይሩ ከምዚ ንግበር ኣይኮነን። ዝኾነ ሰብ ኣንጻር ስርዓት ደው ዝበለ ሰብ ተኣኪቡ እንታይ ንግበር እዩ እቲ መበገሲ፣ እንታይ ንግበር እዩ፣ ከምዚ ንግበር ኣይኮነን። ሓደ ሰብ መጺኡ ከምዚ ንግበር ኣይብለካን እዩ። መጺኡ እንታይ ንግበር ኢሉ ህዝቢ ኣኪቡ ሓሳብ ምስ ኣከበ እቲ ህዝቢ ይውስኖ ማለት እዩ። ስለዚ ካብዛ ናይ ይኣክል እንተርኢናዮ ኣበጋግሳ ሲ ዝተወሰኑ ሰባት ጀሚሮማ፣ ካብኡ ናብ እኩባት ከይዱ፣ ካብኡ ናብ ከተማታት ከይዱ፣ ካብኡ ናብ ከተማታት ናብ ሃገራት ይኸይድ ኣሎ። ሕጂ እንታይ እዩ እቲ ደስ ዝብለካ ነገር? እቲ ኣመጻጽኡ ክትሪኦ ከለኻ ካብቲ ድሌትን ካብቲ ኢህን ምሂን ናይ ህዝቢ ምዃኑ ብጣዕሚ ንቐጻሊ ካብቲ ዝሓለፍናዮ ጌጋ ታሪኻዊ ኣካይዳ ዝሓሸ። ምኽንያቱ ህዝቢ ጠርኒፍካ እንታይ ንግበር ዝብል ዋንነት ዘስምዕ ኣካይዳ ስለ ዝኾነ እዩ። እዚ ግን እቲ ዋንነት ዘስምዕ ኣካይዳ ብተግባር እንድሕር ኣተግቢርናዮ ጥራይ እዩ ናብ ሓደ ለውጢ ክመጽእ ዝኽእል ማለት እዩ። ሕጂ ደሓር ሓደ ሓደ ግዜ እውን ኣብዚ ክንዝንግዖ ዘይብልና ነገር ኣብ ኤርትራ ዘሎ ኩነታት ጽቡቅ ጌርና ክነንብቦ ክንክእል ኣለና። ሕጂ እንታይ ኢና ዘለና? ህዝባዊ ማዕበል እቲ ለውጢ ካብ ኤርትራ እዩ ዝብል እምነት ኣለና። ኣነ ከም ሰብ ይኣምን። ግን ኣብ ኤርትራ ዘሎ ህዝቢ ኣብዚ ሰዓት እዚ ናይ ብሓቂ ንኣብነት ኣብ ኣስመራ ንእሽተይ ጉጅለ ሓፍ ኢሎም ኣብ ዝንቀሳቐስሉ እንታይ ዓይነት መጥቃዕትታት ክፍጸም ከም ዝኽእል ብስርዓት ክትግምት ኣለካ። እንደገና ኣብ ኤርትራ ኦኬ ኩሉ ህዝቢ ኤርትራ ድሓን ከም ማዕበል ወይ ከዓ ከም ሓደ ናይ ቮልካኒክ ኢራፕሽን ኣብ ሓደ ግዜ ባዕ ኢሉ ተበጊሱ እሞ ንበል። ግን እዚ ክብገስ እንድሕር ኮይኑ ምስቲ ዘሎ ናይ ናጽነት ናይ ጸቕጢ ህይወት ኣብዚ ኣብ ደገ ዘለና ውዳበናን ኣካይዳናን እንድሕሪ ድልዱል ኮይኑ ናይ ብሓቂ ኣብ ኤርትራ ዘሎ ብሓደ ግዜ ሓፍ ኢሉ ነቲ ስርዓት ከውድቕ እንድሕር ኮይኑ ኣብዚ ዘሎ ምስሊ ብጣዕሚ ወሳኒ። ኣብዚ ዘሎ ናይ ሃይማኖታዊ፣ ፖለቲካዊ፣ ኣውራጃዊ ፍልልያት ኩሉ ወጊድ ኢልካ ሓደ ዝመጻኢ ነታ ኤርትራ ክተክል ዝኽእል ኣተሓሳስባ ክትተክል ተዘይክእልካ ህዝቢ ኤርትራ እታ ክገብራ ዝኽእል ኣብ ሓንቲ ሰዓት ኣብ ሓደ ደቂቕ ካብ ምብራቕ ናብ ምዕራብ ካብ ደቡብ ናብ ሰሜን ኣብ ሓደ ግዜ ጥራይ ኢራፕት ዝገብር ዝኽእል እምበር ኣብ ሓደ ከተማ ኢራፕት ስለ ዝገበረ ዝመጽእ ለውጢ የለን። ምኽንያቱ ርኢናዮ ኢና ናይ ኣሕዋትና ናይ ምስልምና ምንቅስቃስ ርኢናዮ ኢና። ኣብ ሓደ ግዜ ተጨፋሊቑ ተኣሲሩ ዝመውት መይቱ ማለት እዩ። ስለዚ እቲ ንሓስቦ ዘለና ህዝቢ ኤርትራ ኣብ ምንታይ ኩነታት እዩ ዘሎ? ንሕና ከመይ ኢና ክንገብር ዘለና? ኣብዚ ከማን ሙሉእ ናጽነት ሃልዩና፣ ሙሉእ ግዜ ሃልዩና፣ ሙሉእ ፋይናንስ ሃልዩና ብዝግባእ ዘይንገብር ዘለና ሰባት እቲ ድሌትና ጥራይ እኹል ስለ ዘይኮነ ንሕና ነቲ ናይ ኤርትራ ዘሎ ልክዕ ምስሊ ጽባሕ ንግሆ ኤርትራ ብንደልያ መልክዕ ጽባሕ ዲሞክራሲያዊት ድያ ፍትሓዊት ሃገር ክትከውን እንድሕር ኮይና እቲ ፍትሒ እቲ መስርሕ ኣብዚ እዩ ክጅምር ዘሎ። ኣብ ኤርትራ መስርሕ ሕጂ ክትሓስብ የብልካ። ምኽንያቱ ኣብ ከምኡ ዓይነት ኩነታት የለን። ህዝቢ ኤርትራ ብምሉኡ ኩነታቱ እንድሕር ንዕዘብ ኣሊና ኣብ ደገ ዝነብር ህዝቢ ኤርትራ እዩ ወዲቑ ዘሎ ሙሉእ ብምሉእ። ነዛ ንሓንቲ መዓልቲ እውን ሰርቫይቭ ክገብር ዘይክእል ህዝቢ፣ ሰሪሑ ክነብር ዘይክእል ህዝቢ ከመይ ጌርካ ኢኻ ሓደ ዓብዪ ፖለቲካዊ ለውጢ ከምጽእ ኢልካ ትሓስብ? እዚ ግን ኣብዚ ዘሎ ድልዱል መሰረት እንተቐሚጥካሉ ኣብዚ ዘሎ ንመጻኢ ተስፋ ዘለዎ ምንቅስቓስ እንድሕር ጌርካ፣ ካብቲ ኩሉ ፍልልያትና ናብ ሓደ ሃገራዊ ስምዒት ክነስምር እንተኽኢልና፣ ነዚ ኣብዚ ዘሎ ውዳበ ምስ ደልደለ፣ ኣብ ኤርትራ ዘሎ ግን ከምዛ ዝበልኳ ኣብ ሙሉእ ሃገር ኣብ ሓደ ግዜ እንተዘይነቲጉ ስኢልካ ብተኸፋፈል ዝመጽእ ነገር የለን። ምኽንያቱ ኣብ ሰንዓፈ ተጀሚራ ክትሞኸ፣ ዓዲ ቀይሕ ተጀሚራ ክትሞኸ፣ ሰንዓፈ ተጀሚራ፣ I mean ኣስመራ ተጀሚራ ክትሞኸ ማለት። ስለዚ እቲ መስርሕ እውን ከመይ ክኸውን ኣሎ ኢልካ፣ ምናልባት እዚ ናይ ካናዳ ዋይ ንሪኦ እንተና ፋንክሽናል ቲም ኣለውና፣ ናይ መጽናዕቲ ፕሮግራም ኣለና። ስለዚ ነዞም ኣሕዋት እዚኦም እቲ ኩነታት ብኸመይ ይኸይድ ዘለዎ ዝብል መጽናዕቲ ጌርካ ኣርቂቕካ ዝኸይድ እምበር፣ ሃታ ሃታ ኢልካ ከምዚ ተሃዊኸን ይደፍኦ፣ ተደቢረን ይሓፍቶ ዓይነት ኣካይዳ ከይንኸይድ፣ ኣነ እውን ንዝኾነ ጉዳይ ድሌት ጥራይ ኢኹ ስለ ዘይኮን፣ be more practical፣ ብኸምኡ ጥራይ እቲ ለውጢ ክመጽእ ዝኽእል። እዚ ከዓ sustainable ዝኾነ ኦኬ። ኢና ንብል ዘለና እምበር፣ ጽባሕ ንግሆ ኣብ መሰረት ዘይብሉ ለውጢ ምግባር ወላ ሓንቲ ትርጉም ክህልዎ ኣይክእልን እዩ። ስለዚ እዚ ኣነ ዝብል ከም ሰብ፣ ኣነ ዘይገበርክዋ መን ክገብራ ትብል ሕልና ዝኾነ ኤርትራዊ ክለብሳ ክኽእል ኣለዎ። ንዓ ከምዚኣ ግበር እንተ ኢልካ፣ ንምንታይ ተምልኻ ኣለካ? ንስኻ ክትገብራ ክትፍትን ኣለካ። ከምኡ ዓይነት ሕልና ዘይብልና እዚ፣ ኣነ እቲ ዝመጽእ ናይ ምጉያይን ናይ ምቕልጣፍን ናይ ምድንጓይን ብዙሕ ኣገዳሲ ኣይኮነን። ጥራይ ከመይ ውሑስ ዝኾነ ለውጢ ኣብ ኤርትራ ንክገብር ክንሓስብ ኣለና። ስለዚ ኦኬ። ዘረባ ዝሕልኩም እዚ ይመስል ሓሳብ። ራሄላ፣ ሱቕ ኢልኪ ኣለኺ፣ ከመይ ትርእይያ እዛ ዘረባ እዚኣ? እወ፣ ኣነ ከመይ ይሪኣ ምስልካ፣ ሓቂ እንድዩ፣ ምስ ገብረሂወት ዳርጋ ሙሉእ ሙሉእ እየ ዝሰማማዕ። እቲ ዝመጽእ ለውጢ መሰረታዊ ይኸውን ኣሎ። ሕጂ ሕንፍሽፍሽ ብታሽሙ የብሉን። እዚ ህዝባዊ ማዕበል ክለዓል ከሎ ልክዕ እቲ ህዝቢ ባዕሉ ተሲኡ ዘላዕሎ ዘሎ እዩ። ስለዚ ኩሉ ሰብ፣ ኩለን ውድባት ድየን፣ ማሕበራት ድየን፣ ካልእ ናይ ግብረ ሰናይ ማሕበራት ድየን፣ ገለ ኩሉ ኣብ ሓደ ተተጠርኒፉ፣ እስካብ ሕጂ ዘየዐወተና እንታይ እዩ? ነናቱ በቲ በቲ ጉጅለ ኮይኑ፣ ንሱ ከም ተመክሮና ከዕውተና ኣይከኣለን። ሕጂ በቲ ይግበር፣ በቲ ይግበር፣ ኩሉ ግን እዚ ክኸውን ኣለዎ። እቲ ማእኸሉ እዚ ናይ ይኣክል ሙቭመንት፣ እዚ ይኣክል ኣብኡ እንተዘይዓሲሉ ካልእ ነገር ዘዋፅእ የለን። ነዚ ድማ፣ ነዚ ዘይድግፍ ሓቂ እዩ። እዚ ህዝባዊ ማዕበል እዩ። ናይ ህዝቢ ድሌት ኢና። ኩሉ ሰብ፣ ኩለን ፖለቲካን ውድባት ይኹና፣ ማሕበራት ይኹና ክጽሕፋ ከለዋ፣ እቲ ወረቐቶም ጽቡቕ እዩ። ኩሉ እውን ዲሞክራሲ እዩ ዝብል፣ እቲ ወረቐት በልበል እዩ ዝብል መስለኒ። ሕማቕ ብዛዕባ ኣንጻር ዲሞክራሲ ኣይጸሓፍን እዩ። እንታይ እዩ ተሳኢኑ ዘሎ? ግብራውነት እዩ ተሳኢኑ ዘሎ። እስካብ ሕጂ እቲ ድሌት ኣሎ ዶ? እወ። በበይኑ ብጉጅለታት ኮይኑ፣ ብውድባት ኮይኑ ኣይተዓወተን ዶ? እወ። ሕጂ ነብስና ገምጊምና፣ ባዕሉ ኸኣ እቲ መድረኽ፣ መድረኽ ባዕሉ ተተኲሱ፣ በሲሉ፣ ኩሉ ሰብ ወጺኡ፣ ሕጂ እቲ ህዝባዊ ምልዕዓል፣ እቲ ህዝባዊ ድሌት እኒሀሎ፣ ተገቲሩ ወጺኡ ክቃለስ እየ፣ ንዑ ንጠርነፍ እብል ኣሎ። ስለዚ ሕጂ ኩሉ ዝግበር ብጎኒ፣ ኩሉ ዝግበር መጽናዕትታት ድዩ ዝግበር፣ ምዳባት ድዩ ዝግበር፣ ገለ ድዩ፣ ኣብዚ እንተ ዓሲሉ እቲ ነገር ክሓጽር እዩ። ነቲ እዚ ህዝባዊ ምልዕዓል ከኣኒ ከም ህዝባዊ መጠን ህዝባውነቱ ከየጥፍአ፣ ህዝባውነቱ ዓቂቡ እንታይ እዩ ዝድለ ዘሎ ከኣ ንሱ ፎካስ ገይሩ ዕላምኡ፣ እታ የማን ጸጋም ምባል ኣየድልን እዩ። እዚኣ እያ እታ ተብለና ዘላ፣ ተድልየና ዘላ። እዚ ከምቲ ዝበሎ ገብረሂወት፣ እዚ ንሕና እንተ ደኣ ኣብ ደገ ኮይና ክንገብሮ ንኽእል፣ ኣብ ደገ ኮይና ተጠርኒፍና፣ ተወዲብና፣ ብንቕሓት ሒዝና፣ ኩሉ ንየማን ጸጋም ዘስድዐና ገዲፍና፣ ሕጂ ሆ ተባሂሉ ወጺኡ እንድዩ ብሓንሳብ፣ ሕጂ ተጻሪኻ እንታይ ይብል ኣሎ? ምውዳብን ምንቃሕን ኣሎ። ንሱ እዩ ዝገብር ዘሎ ሕጂ እዚ ናይ ይኣክል ሙቭመንት። ንሱ ክገብር ንሕና እንተ ደኣ ተጠርኒፍና፣ እቲ ደገ ኣብ ውሽጢ ዝመጽእ፣ ደገ ዝመጽእ ስቕ ኢልካ ዝበሃል ክስታይ ገዲፍና፣ እቲ ውሽጢ ናቱ ይገብር ኣሎ። እዚ ኸኣ ተጸላሊ እዩ ዝኸይድ። ከምዚ ዝረኣኹሞ ኩሉ እንዳተጸላሊ፣ ንሕና ኣብዚ ኣክል ኢልና ምስ ተተኮሰ ኣብዚ ደገ፣ ኣብቲ ውሽጢ ይኣክል ከምዚ ኣቐዲሙ ናት ክገልጾ ጸንሐ፣ ኣብ መናድቕ ተገይሩ፣ ኣብ ኣኽላባት ተገይሩ፣ ኩሉ ነገር እዮም ገይሮም፣ ይኣክል ኢሎም። ምንቅስቓስ ፈንቅል ዝበሃል ተጀሚሩ ኣሎ። ሳዋይ ንኸይድ ዝብል ካልእ ምንቅስቓሳት ኣብ ውሽጢ እቲ ሃገር ኣሎ። ናይ ብቐዳማይ ናይ ማእሰርቲ ናይ ገለ በሃል ነይሩ። ብዙሕ እዩ ዝግበር። እቲ ህዝቢ ኣጽቂጡ ይጽበየ ኣይኮነን ዘሎ። ብዓቕሙ እቲ ዝከኣሎ ይገብር ኣሎ ውሽጢ። እንታይ እዩ ከኣ እዚ? እዚ ናህና ድምጺ ከኣ ተስፋ ህቦ እዩ። ንዓና ከኣ እቲ ኣብ ውሽጢ ዝግበር ዝኾነት ነገር ትግበር ከኣ ተስፋ ሃበና እዩ። ከምዚ ሕጂ ኣቐዲምና ዝረኣናዮ ኣቦይ ሓጂ ምስ በሉ፣ ይኣክል ምስ በሉ፣ ኣይከውንን እዩ ምስ በሉ፣ እምቢ ምስ በሉ፣ ኣብኡ ዝተወስደ ስጉምቲ ርኢኹሞ ከኣ ኣብዚ ደገ ከመይ ዓይነት ማዕበል ተወሊዑ። ሕጂ ክልቲኡ ተጸላልዩ እዩ ዝኸይድ። ኩላህና ስስራሕና ጥራይ ንስራሕ። ንሕና ግን ሙሉእ ናጽነት ኣለና ክንውደብ፣ ኣብዚ ደገ ኮይና ክንሰርሕ፣ ኣብዚ ግን You have 1 minute. ዘፍርሕ የብልና። ኦኬ። እታ ላዓል ትበሃል ክንገብራ ንኽእል ኢና። ሓንቲ ደቂቃ ዘላኒ፣ ሕጂ ዕረፍቲ ክወፅእ እየ፣ ናብ መጎስ ኢና ክንፅበ ማለት እዩ። ኣነ ወፅእ ኣለኹ ካብዚ ማለት እዩ። ተሰማሚዕና ዶ? ብርሃ። ኦኬ፣ እሞ እዚኣ ኣኺላትና እያ፣ ክንወፅእ ኩላህና። I think so, unless መጎስ ምሳኻትኩም ኣትዩ ተመሊሱ ናብዚ ክድውል ተኮይኑ። ግዜ ካብ ባዕላ ትወፅእ ንጥፋእ እሞ። እወ፣ ኩልኹም ወፂኹም ብመጎስ ጌርኩም ክትኣትዉ ኢኹም። ሳሚ፣ መለአለይ እስኪ። ሳሚ። ተወዲኣ እታ ናተይ ደሓን ካልእ ረከርድ ስለ ዘይከውን ሕጂ ድሓር ትቕጽልዎ። ሕጂ ንውጻእ። በሉ፣ እታ ከእትወና እዩ፣ ንኣነ ንዶክተር ዲኹም? ሞጎስ እዩ ከእትወኩም ንኹልኹም። ሞጎስ እዩ ከእትወና ኩላህና። እወ። እዚ ሙዚቃኻ ግበር፣ ዳሕራይ ተራ። ንዓይ 3 4 ደቂቕ ዕድል ሃቡኒ። Once KD Voice of Eritrea፣ ዕላል ምስ ኣርባዕተ ክቡራን ኣሕዋት፣ ሕጂ ብኻልእ መንገዲ ገይሮም ክኣትዉ ንጽበይኖም ኣለና። ምእንቲ እዚ ሙዚቃ ጌርና ንዘናጋዕ። እተዮም ኣለኹ። ኣብርሃም ይድውል የልዕል የለን። ኦኬ፣ እሞ ከም ገለ ገይሩ ናብኻ ከም ዝድውል ቴክስት ሰዲድኩም ዶ ተኾይንኩም? ናባይ ተደዊሉ፣ ኢሎም እትኽዎ ማለት እዩ። ኩሎም ኣለዉ። ኣብርሃም ጥራሕ ጎዲሉ፣ ክልተ ግዜ ደዊለሉ፣ ስልኩ የልዕል የለን። ኦኬ፣ ግርም፣ ምስዞም ዘለዉ ክንቅጽል ኢና። ምስቶም ዘለዉ ዝቕጽል ማለት እዩ። ኦኬ፣ እስኻ እውን ኣብኡ ከለኻ፣ ርእይቶ ትሳተፍ። ኦኬ፣ ቴንክ ዩ። ሃሎ፣ ኣብ ላይን ሕጂ ዘእተኽዋ መን ክብል? ሃሎ፣ ናዝ፣ ስዩም እየ፣ ከመይ ቀኒኻ? ስዩም፣ ከመይ ትኸውን? ደሓን ኣለኻ? ገርም ክሕዘካ ኣይደልን እየ፣ እቲ ክስታይ ስለ ዝጠፍኣኒ ስደደለይ ግዳሲ ቴሌፎንካ። ኣብኡ እኮ ኢኻ ትዛረብ ዘለኻ ሕጂ። ኖ፣ ኖ፣ እዚኣ ኣይኮነትን፣ ኣብዛ እታ ሓንቲ፣ እታ ቀደም ዝረኽበካ ዝነበርኩ። ኣብ ናይ ኢደይ ዲኻ ትዛረብ ዘለኻ ደሊኻ? እወ፣ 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 ብናይ ኢድካ። ሕራይ፣ ደሓር ክሰደልካ ተዘይኮነ ሕጂ ይጥዕመኒ። ኦኬ። ኖ፣ ኖ፣ ፓ ሕጂ፣ ደሓን፣ ዝኾነ ኦኬ። ጌርካ ግበረለይ፣ ዋላ ጽባሕ እውን። ጽቡቕ። ኦኬ፣ ቻው። Alright, bye. 88.1 FM CKDU Canada wide Yiakil movement with Rahel Siyum, Samuel Habtom, Abraham Tekie, for instance, probably he might not be in now. Gebrezgiher, Gebrehiwot Gebrezgiher from Saskatchewan, as well Doctor Mogos as a technical support ሓዊሱ ኣሎ። ኣብኡ እውን ኢንቮልቭ ክኸውን እዩ፣ ዲቤት ክገብር ይኽእል እዩ ማለት እዩ። ስለዚ ንቐጽል ካብቲ ጠጠው ኣቢልናዮ ዝነበርና። እሞ ኣነ ክስታይ ክገብራ ከጠቓልላ እቲ ሓሳብ እንታይ እዩ ዝብል ነይረ? ሳሙኤል ወስኸለይ ዶ ገለ ትብልዮ ጀሚርኪ ነይርኪ፣ ድሓር ኣብ መንጎ ኣነ ክንወጽእ ኢና ደሓን ጽንሑ ኢለኩም ነይረ። ከምኡ እየ ዝብል ነይረ እሞ፣ ሕጂ ንምጥቕላል ናብ ሳሙኤል ከሕልፋ ምንታን እንታይ ሽሙ፣ ኩሉ ኣብዚ ህዝባዊ ምልዕዓል ይኣክል ዝብል ዘሎ፣ ኩሉ ዘሎ ውድብ ይኹን፣ ዝኾነ ኩሉ ተቓላሳይ፣ ኩሉ ኤርትራዊ ብዘይ ኣፈላላይ ኣብዚ ክዓስል እዩ ዝግበረሉ ዘሎ። ሕጂ ከምቲ ተጀሚርዎ ዝነበረ ከምኡ ክቕጽል፣ ብዙሓት ውድባትን ማሕበራትን እውን ምስኡ ደው ኢልና ኣለና ይብላ ነይረን። ግን ከምዚ ኣብ መወዳእታ ግን ቆርቆሮ ፋሕ ዝብል ዘሎ መስል እሞ፣ ከመይ ይመስለካ ሳሚ፣ ናባኻ እስከ ክገድፋ? ኦኬ፣ ጽቡቕ እዩ። እዚ ኩሉ ክበሃል ዝጸንሐ፣ ሓቅን ጽቡቕ እዩ። ኣነ እውን ከም መንእሰይ ነቲ መንእሰይ ዝኸውን ጻውዒት ክገብረሉ፣ ውድብ፣ ምንቅስቓስ፣ ፓርቲ፣ እዚ ኩሉ ድሕሪ ህዝብን ሃገርን ዘይከሓድ ሓቂ እዩ። ማንም ሰብ ናይ ገዛእ ርእሱ ፖለቲካዊ እምንቶ ክህልዎ ይኽእል እዩ። ኣብዚ እዋን እዚ፣ ኣብዚ ህጹጽ ግዜ ግን እቲ ዘዛርበናን ንኹልና ከኣ ሓበራዊ ጥርናፈ ክገብረልናን ዘኽኣሎ ህዝብን ሃገርን ንምድሓን ኢና ንሸባሸብን ንጎይን ዘለና ማለት እዩ። ስለዚ እዘን ቅድሚ ሕጂ ተስፋ ዝሃባ፣ ንሕና ነዚ ህዝባዊ ምንቅስቓስ የማናይ ኢድ ሂብናዮ ኣለና፣ ደገፍ ክንኮኖ ኢና ዝበላ፣ ከምኡ እውን ነፍሲ ወከፍ ማስ ሜድያ፣ ህዝባዊ መራኸቢታት ማለት እዩ፣ ሓገዝ ነዚ ህዝባዊ ምንቅስቓስ ኣብ ህዝቢ ክበጽሓሉ ዝኽእል፣ ኣብ ባይታ ክወርደሉ ዝኽእል፣ ክሰፍሓሉ ዝኽእል፣ ህዝቢ ብዛዕባኡ ኣፍልጦ ክህልወሉ ዝኽእል፣ ንቕሓት ከጥርየሉ ዝኽእል ክንጥቀም ክንክእል ኣሎና። ሶ፣ እቲ ንገብሮ ዘለና ነገር ጻውዒት እዩ። ንሕና ከም መንእሰያት ናይ ቫንኮቨር፣ ኩሉ ግዜ ንዘራረበሉ ሓደ ነገር ኣሎ፣ ዘለና ስክፍታታት ወይ ድማ ስግኣታትን ማለት እዩ። ስለዚ እዚ ህዝባዊ ምንቅስቓስ እዚ እናዛሕተለ ኣይንደልዮን ኢና። ካብቲ ዘለዎ ንላዕሊ ዝበለጸ ኮይኑ ነቲ ህዝቢ፣ ነቲ ሃገር፣ ናብ ዝሓሸ ደረጃ ናይ ፍትሒ፣ ናይ መሰል፣ ናይ ዲሞክራሲ፣ ናይ ማዕርነት ባና ብርሃን ክኸውን ኢና ንደልዮ ማለት እዩ። ስለዚ እቲ ዘሎ ስግኣታት እንተ ደኣ እንዳዛሕተለ ከይዱ ከምተን ዝሓለፋ ፓርትታት ወይ ድማ ምንቅስቃሳት ክልወጥ ኣይንደልዮን ኢና። ልዕሊ ኩሉ እዚ ካልኣይ ከዓ ክንግንዘቦ ዝግበኣና ናይ ፖለቲካ ከባቢና ኣሎ። ኢትዮጵያውያን ናብ ናይ ኣሃዳዊ መንግስቲ ዝመፅሉ ዘለዉ እዋን እዩ። ኢትዮጵያውያን ካብ ናይ ኢህኣደግ ናብ ናይ፣ ካብ ኣርባዕተ ናይ ሃገራዊ ፓርቲ ናብ ሓደ ጥርናፈ ዝመፅሉ ዘለዉ እዩ። ብኣዴንን ኣብን ጥርናፈ ፈጢሮም ሓደ ሓበራዊ ስራሕ ዝመፅሉ ዘለዉ እዩ። ስለዚ ስክፍታታት ስግኣታትን እውን ኣለና ከም መንእሰያት። እቲ ዝተሰዓረ ሓይሊ፣ እቲ ቀደም ብደም ኤርትራውያን ብኩሉ ብፃዕሪ ኩሎም ሃገራውያን ዝተሰዓረ ናይ ትምክሕቲ ናይ መሳፍንቲ ሓይሊ ህይወት ረኺቡ ኤርትራ ናትና እያ ክብለሉ ዳግም ክትሰኣሉ ዘሎ እዋናት እዩ ማለት እዩ። ስለዚ ነዚ ኩሉ ኣገናዚብና ንሕና ኤርትራ ልዕላውነታ ኣብ ዋጋ ዕዳጋ ወሪዱ ከም ዘሎ፣ እዚ ዝገበረ ከዓ እቲ ስርዓት እዩ ማለት እዩ። ንሕና ከም መንእሰያት ኩሉ ግዜ ንኽንኖ ኢና፣ ከም ናይ ካናዳ ዓለም ለኸን እውን ንዘራረበሉ ኢና። እዚ ስርዓት እዚ ዝውክለና ስርዓት ኣይኮነን። ኣይኮነን ዶ ንኣብይ ወኪለካ ኣለኹ ክብል ንባዕሉ ንሱ ንዓና ኣይውክለናን። ዝሕፍርን ዘሕንኽን እዩ። ናይ ሃይለ ስላሴ፣ ናይ ሃፀይ ሃይለ ስላሴ ሓወልቲ ኣጨብጭቡ ዘመርቕ ስርዓት እዩ ዘለና። ነቲ ጨካን፣ ነቲ ደም ኤርትራውያን ኣብ ባይታ ዝኸዓወ፣ ብርሰትን ዕንወትን ዘምፀአ፣ ንኤርትራ ልዕላውነታ ዝገሃሰ፣ ንህዝቢ ኤርትራ ብዙሕ ዋጋ ዘኽፈሎ ሰብ ኣጣቂዑ እዩ፣ ዘመርቕ ሓወልቱ ማለት እዩ። ስለዚ እዚ ስርዓት እዚ መይቱ እንታይ እዩ ዝገብረና ዘሎ? የሙተና ኣሎ። ሓሲሩን ተዋሪዱን ኣብ መንጎ ህዝቢ ዓለምን ኣብ መንጎ ኢትዮጵያውያንን ንዓና እንታይ ዝገብረና ዘሎ? ዘዋርደና ዘሎ ማለት እዩ ከም መንእሰያት። ስለዚ እዚ ኩሉ ኣብ ግምት እቲና ንግበሮ ኣይነጠብቆ ዘይኮነ ብስርዓት ዘለዎ ህዝባዊ ምንቅስቃስ ተጠርኒፍና ተወዲብና ስግኣታትና ከም ግልፂ ጌርና ንኩሉ መሓለኻታት ትሕቲ ሃገራውነት ከዓ ስዒርና ማለት እዩ። ርኢና ኢና እኮ ትማሊ እውን እቶም ሰውራና ክህረም፣ እቶም ቃልሲ ህዝቢ ኤርትራ ክናሾ፣ እቶም ንስዋኣት ክፀርፉ ዝውዕሉ ዝነበሩ ሓይሊ ኣብዛ ፅንክርቲ እዋን ኣበየናይ ደንባ ናይ ወገንነት ተሰሊፎም ኣለዉ ርዱእ ነገር እዩ። መንእሰይ ካብ ከምዚ ዓይነት ኣፈላላይ ወፂኡ፣ ካብ ዓሌትነት ወፂኡ፣ ካብ ኣውራጃዊ ወፂኡ። ኣውራጃ ምጥርናፍ ኣይኮነን ትሽግር። ኣውራጃዊ ኣተሓሳስባ ግን ሃገር ኣይተክልን ምዃኑ ተገንዚብና፣ እቲ ንህዝቢ ኤርትራ ዝግባእ፣ እቲ ንባይቶ ህዝቢ ኤርትራ ዝግባእ ንዕኡ ገዲፍና፣ ንሕና ኣብ ክንገብሮን ክንሰርሖን ዝግባእና መሰረታዊ ነገራት እንተ ደኣ መንእሰያት ምስ ኩሉ ህዝቢ ኤርትራ ሓቢርና ሰሪሕና፣ እቲ ዘሎ ስክፍታን እቲ ዘሎ ናይቲ ይኣክል ምንቅስቃስ ዝሕታሌታት ኣርእዩ ዝበሃል ዘሎ ክንዕርዮን ክነቕንዖን ንኽእል ኢና። ብፍላይ ከዓ ንምንቅስቃሳት፣ ንውድባት፣ ንፓርትታት፣ ንመራኸቢ ብዙሃን እቲ ክንድግፎ ኢና ዝበልዎ ሕጂ ኣብ እዋኑ ክገብርዎ ከም ዘለዎም የማናይ ኢድ ሂቦም ብሓባር ክንሰርሓሉ ዝግበኣና ምዃኑ ክገናዘብ ይደሊ ማለት እዩ። Very good. ልክዕ፣ ልክዕ። ሕጂ ኣብዚኣ ከዓ ከም 902። ንኣብነት ሕጂ ኣብዚ ኣቲና እዋን ኣለና። ኣብዚ እዋን እዚ እቲ ፎካስ ዘሎ ሕጂ 902። ህዝባዊ ምልዕዓል ተላዒሉ ኣሎ። ፀላኢኡ ከዓኒ ፎካስ። Minus መን እዩ 233. ፀላኢና? ሕጂ ዶክተር ኣብይ ኣይትውክለናን ኢኻ ክንብሎ ገለ ዶ ገለ ዶ? Minus 8075. ኮነ ኢሎም ነቲ ኣንፈትና ከስሕተና ዝኽእል መንገድታት ዝፈታተና እዚ ናይ ፓብሊክ ሜድያ ብዙሕ እዩ ዘሎ። ሕጂ ንሕና ውክለና ድዩ ውክለና ንሕና ኣይኮንናን። ንሕና ሓደ እዩ ፀላኢና። ኢሳያስን ኣብይን መን እዩ ፀላኢና ኢልካ ክትፈላልዮም? ኩሎም ሓደ እዮም። ብሓደ ጥፉና ኣለዉ። እቲ ወኪልዎ ፀላእትና እዮም። ስለዚ ሕጂ መን እዩ ፀላኢኻ? ኣነ ብወገነይ ከምኡ እየ ዝሪኦ። መን እዩ ፀላኢና? ፎካስ ጌርና ፀላኢና እቲ ኣብ ሃገርና ዘሎ እዩ። ንሱ ድዩ ዝሸጠና ዘሎ? ንሱ ድዩ ዘብለና ዘሎ? ንሱ እዩ ዝገብረና ዘሎ። ንዕኡ ምእላይ ጥራይ እዩ እቲ ኣገዳሲ። እቲ ዕላማና ፎካስና ይኣክል ሙቭመንት ሓደ ፀላኢ ሃገርና ካብዚ ዘሎ ስርዓት መሰረታዊ ለውጢ ተሓግሒጉ ክኸይድ ኣለዎ። ካብዚ ሒዝናዮ ዘለና ይኣክል ኢልናዮ ዘለና ከመይ ጌርና ናብ ሓዛ ሓዞ ንሰጋገር፣ ከመይ ጌርና ነዚ ስርዓት እዚ ነልግሶ፣ ኣብኡ ፎካስ ጌርና ክንከይድ ኩሉ ከዓ ከምዚ ሳሚ ከማን ጠቒስካዮ ፀኒሕካ ናይ ብሓቂ ነዚ ህዝባዊ ምልዕዓል ህዝባዊ ስልጣን ዝኣምን ዝኾነ ኤርትራዊ ከዓኒ ነዚ ኣብ ሜድያ ድዩ ገይሩ ድዩ ኣወዳድብኡ ድዩ ነዚ ናብዚ ክቐንዕ ኣለዎ። ናብዚ ተዘይቀኒዑ ክኸውን ኣይክእልን እዩ። ነዛ እዋን እዚኣ ዘይተጠቐመላ፣ ነዛ እዋን እዚኣ ዳይቨርስ ዝገብራ ሰብ ከነለሊ ክንክእል ኣለና፣ ንቕሓት ክህልወና ኣለዎ እብል። ካልኦት በዓል ገሪ ከዓ መልኡልና እስኪ። ኣነ ኣብዚኣ ኣራይ። ቀጽል ኣብርሃም። እዋ፣ ኣነ ኣብዚኣ እንታይ መስለካ፣ 00 ናብኡ እንዲና ንመጽእ ዘለና። ሕጂ ከም ዛራ ዝበለታ፣ እታ ኣገዳሲት ሕጂ ንኢሳያስ እውን ኣርዒዳቶ ዘላ እዛ ህዝባዊ ምንቅስቃስ ይኣክል እታ ኢሳያስ ዝጸልኣ። ዋላ ኣብዚ ናይ ትማሊ ድሕሪ ሰሚዕኩሞ ሓቁነቱ ሓሰነቱ ይትረፍ፣ ገለ ክግምጥሉኒ፣ ገለ መለ ምስ ደለይቲ ፍትሒ ኮይኖም ገለ ገለ ዝበሃል ስኒ፣ እቲ ዜና ሓቂ ተኮይኑ ስኒ፣ እቲ ናይ ንማንም ሪኮግናይዝ ሂቡ ዘይፈልጥ ኢሳያስ ነዚ ናይ ይኣክል እዩ ሪኮግናይዝ ዝቦ ዘሎ። ምክንያቱ ህዝባዊ ምንቅስቃስ ኣይፈትዋን። ሕጂ እንታይ እየ ኣነ፣ ንሕና ፎኳስና ከምዛ ራሄል ዝበለታ፣ እታ ንኢሳያስ ክትኣልዮ ትኽእል ምስ ኣብይ ምኻዱን ዘይምኻዱን ካልእ ጉዳይ ኮይኑ፣ ንሱ ብናቱ ወገን ንዛረበሉ፣ እቲ ዝበሃል ዘሎ፣ እቲ ስለ ንጎና ጦርነት ናብ ህዝብና ንዛረበሉ ኮይኑ፣ ኣንጻር ናቱ ብዝተኻእለ መጠን ግን እንታይ እዩ፣ እቲ ናይ ኣብይ ጉዳይ፣ ናይ ኢሳያስ ምእላይ ናይ ኣብይ ጉዳይ ተዝክር። ስለዚ ንሓደ ኢሳያስ ተኣሊኻ ኣብይ ኣሊኻ ኣለኻ ማለት እዩ። ምክንያቱ ንዓና ገዳሲ ኢሳያስ እዩ። ኣብይ ኮነ ኣብ ዓድና ዘሎ ኢሳያስ እዩ። ኢሳያስ እቲ መሳርሒ ኮይኑ ዶ ኢሳያስ ንሕና ኣትዩ። ኢሳያስ ንሕና ኣሎ ኮይኑ ከዓ እዛ ሪኣክት ትበሃል ዘላ ኣድሚዓ ክትሰርሕ ኣለዋ። ኣድሚዓ ክትሰርሕ ትኽእል ኮይና ከዓ እንታይ ኣነ ዝብሎ ዘለኹ፣ እቲ ይኣክል ዝበሃል ኣብቲ ይኣክል ዓሲሉ ዘሎ ብተነጻጻሪ ጽቡቕ እንተኾነ እኳ ክኾኖ ዝግብኦ ግን ብፍላይ እቲ ብዙሕ ግዜ ኣብ ብዙሕ ዜና ሰባት ዘቕርብዎ እንታይ እዩ፣ ዋላ እዚ ናይና ዝቐረበ እቲ ሳይለንት ማጆሪቲ ዝበሃል ሓይሊ ናብቲ ይኣክል ክመጽእ ኣለዎ። ናቱ ምሕዋስ፣ ናቱ ምውዳብ፣ ናቱ ሓይሉ፣ ሓንጎሉ ክስታይ ምእታው ነቲ ቃልሲ ክሕጽሮ እኽእል እዩ ዝተባህለት ዓንተወይ ገብርኤል ዝጠቐሳ፣ ኣነ ዝጠቐሳ ዘሎ እዚኣ እያ። እቲ ቃልሲ ክሓጽር እንተኾይኑ ኣብቲ ናይቲ ይኣክል ዝዓስል ዘሎ ብዝያዳ ምስታፍ እዩ። ምኽንያቱ ኣብታ ናይ ክሶ ክደግማ እንተኾይነ እታ ናይ ገሬ እቲ ዝበዝሐ ሓይልና ፈቲና ጸሊእና ኣብ ወጻኢ እዩ ዘሎ። እቲ ኣብ ወጻኢ ዘሎ ሓይሊ ብግቡእ ተጠርኒፉ እንተመጽዩ እቲ ናይ ገንዘብ ሓይሉ፣ ናይ ሓንጎል ሓይሉ፣ እቲ ናይ ወተሃደራዊ ክእለቱ፣ ናይ ስለያ ክእለቱ ኩሉ እኮ ኣገልግሎት ገይሩ እዩ። እቲ ተጋዳላይ ዘሎ ኣብ ስለያ ዝሰርሕ ነበረ፣ ሚስጥር ናይቲ ህዝቢ ዝፈልጥ እዩ ኣብ ደገ ዘሎ። ከመይ ገይሩ ይኣልዮ፣ ከመይ ገይሩ ይተኽሎ ስለ ዝፈልጥ ነበረ፣ ከመይ ገይሩ እቲ መሓውር ዝሰርሕ፣ ይሰርሕ ኢሳያስ ኮነ ይሰርሖ ነይሩ። ኩሉ ሰብ ይሰርሖ ነይሩ። እዚ ኩሉ ሰብ ኣብ ደገ ከመይ ቢሉ ከም ዝዓበየ ንኢሳያስ ከዓ ዝፈልጥ እዩ። ግን እቲ ጸገም ዘሎ ህዝቢ ሙሉእ ብሙሉእ ኣብ ወጻኢ ዝግብኦ ህዝብና ጻውዒት ክንገብረሉ ዘለና ኣብ ከከባቢኡ ዘሎ ይኣክል በታ ዝኽእላ ክዓስል ኣለዎ። ደሓን ግዜ ገዚኤ ለውጢ እንተመጺኡ ምስ ህዝበይ ነቲ ለውጢ ይቋደስ ዝበሃል ኣካይዳ ግን ናይ ስኑፋት ኣካይዳ፣ ናይ ኤርትራዊ ዘይኮነ ኣካይዳ፣ ኣብ ሳውራ ኤርትራ ዘይነበረ ኣካይዳ ሕጂ ክድገም የብሉን። እንታይ እቲ ናብራየ ዝገብር ዝበሃል ነገር የለን። ናብራኻ ኣብ ወጻኢ ኮይንካ ትገብር ኣለኻ፣ ካብቲኦም ምዉታት ህሉ ኮይንካ ስለ ዝሓለፍካ ተረፍ ናይ ሲናይ ስለ ዝኾንካ፣ ሕጂ ግን ኣብ ኣስመራ ዘሎ ህዝብኻ ግን ኣብ ማእሰርቲ ኣትዩ፣ ኣብ ማእሰርቲ ውሽጢ ዝጓ ዘሎ፣ እቲ ካልእ ኣፉ ተዓቢሱ፣ ብጥሜትን ብማይን ጽምእን ተዓቢሱ ዘሎ ህዝብና ንዑ ነጻ ክነውጽኦ ተኾይኑ ናይ ኩልና ምትሕብባር እዩ። ስለዚ እቲ ይኣክል ኣብቲ ህዝቢ፣ ኣብ ወጻኢ ዘሎ ህዝቢ ብመጀመርያ ኣብ ዝገብሮ ናይ ምውዳብን ተሳታፍነትን ከምታ ሓፍትና ራሄል ዝበለት ንቕሓትን እቲ ንቕሓት ኣፍልጦ፣ ኣፍልጦ መሰረታዊ ዝኾነ ኣፍልጦ። እዚ ክልቲኡ ውዳበ እንተልዩ ኣብቲ ስርዓት ምቕያር ክመጽእ ከሎ እኮ ንሕና ንቃለስ ዘለና እቲ ስርዓት ምቕያር ዘይኮነ፣ ድሕሪ ስርዓት ምቕያር ስርዓት ምትካል እዩ። ዲሞክራሲያዊ ስርዓት ንምትካል እኮ ኣብ ደገ ዘሎ ሓይሊ ቆረዮ ተዋዳዲቡ ኣቢሉ ናይ ገዛእ ርእሱ ኣብ ሓደ መጺኡ ክህሉ ክኽእል ኣለዎ። ስለዚ እንታይ ክብል ደልየ ኣነ፣ ብዝተኻእለ መጠን ስኒ እቲ ይኣክል ክቕልጥፍ እንተኾይኑ ስኒ ህዝቢ እዩ ዘቐልጥፎ። ስለዚ ህዝቢ ክትውደብ ኣለካ፣ ክትሰብር ኣለካ። ናይ ግለሰብ ብግለሰብ ዝጥየቐሉ ሰዓት። ኣነ እንታይ ሰሪሐ፣ እንታይ ኣስተዋፅኦ ገይረ ኣብ ዓቕመይ። ራሄል ዝሰርሖ፣ ናዚ ዝሰርሖ፣ ገብረሂወት ዝሰርሖ ማዕረ ከይሰርሕ ይኽእል። ግን ንዕኦም ግን ፃብዒት ክኾኖም ይኽእል፣ ነቶም ኢድ ክኾኑ ከለዉ። ስለ ፃብዒት ኣነ መርፍእ ተኾይነ እቲ ሓደ ፈትሊ ክኸውን ከም ዝበሃል፣ እዚ ዝተተሓሓዘ ኣካይዳ ክህልወና ኣለዎ። እቲ ይኣክል ከም ዝዕወት ንፈልጦ ኢና፣ ግን ክቕልጥፍን ክድንጉይን ግን ኣብቲ ህዝቢ እዩ ዝምርኮስ እዩ። እቲ መሰረታዊ ዝኾነ ንኢሳያስ ክዕርዕዮ ዝኽእሎ ማንም ስደት ርእሶም ኣድኒኖም ዘሎ ኣብ ከከባቢና ዘለዉ፣ ኢቭን ንሕና ንኣምነሉ ኢና፣ ግዜ ክንገዝእ ስለ ዘለና ኢና ኣብ ዓድና ዝኽእልን ኣብ ምባል በፂሖም ዘለዉ። እንታይ እቲ ይኣክል ህዝባዊ ስለ ዝኾነ እዩ፣ ኩሉ ሰብ ስለ ዝተሳተፈ እዩ። እቲ ትማሊ ን27 ዓመት ዝዛረበሉ ዘለዉ ኣብቂዑ፣ ሕጂ ከንህለኩም ናይ ህዝባዊ ጉዳይ እዩ። እዚ ክትብሎ ዘይትኽእል ኩሉ ዓሌት ትሽዓተ ብሄርን ናይ ኩለን ኣውራጃ ህዝቢ ኣብ ሓደ ተኣኪቡ ኮው ዝብለሉ ሰዓት እዩ ዘሎ እዩ። ከምቲ ብሓሶት ነተን ውድባት ብሌም እንዳነበሩ ንገሊአን ናይ ምስልምና፣ ንገሊአን ናይ ኣውራጃ፣ ንገሊአን ክሳይ እንዳተባሃለ ዝኸይድ ነበረ ኣካይዳ ክስርሓሎም ስለ ዘይከኣለ፣ ካብ ናይ መጨረሻ ጥይቶም እንታይ እዩ? ብሓይሊ ክንገልጾ ኣለና። ስጋብ ሕጂ ኣካይድና ነይሩ ናይ ኢሳያስ ኣካይዳ። ሕጂ ግን ብሓይሊ እንዳጨፍለቁ እንዳረገጹ ዋላ ዕድመ ሓንቲ ዓመት ከንውሓ ዝብለሉ እዋን ስለ ዝኾነ፣ ንሕና ከዓ ህዝብና ከነድሕን፣ ንሕና ኣብ ደገ ኮይንና ዘለና ሰባት እታ ሽርሙጥ ክተርክበና ዘይትኽእል ሻርሙጥ ተርክቦ ክነድሕኖ እንተኾይንና ክንእከብ፣ ክንውደብ፣ ክንነቅሕ ኣለና። እታ ምውዳብ ምንቅሓ ግን ወሳኒት እያ ዝብል እምነት ይብለኒ። ኦኬ፣ እሞ ኣነ ንእሽተይ ኣብዚኣ ማለት ብጣዕሚ ጽቡቕ ሓሳባት እዩ ዝወርድ ዘሎ። ሕጂ እቲ መሰረታዊ ጉዳይ እንታይ እዩ? ኩሉ ግዜ እቲ ናይ ዝኾነ ነገር ከምቲ ኣቐዲምና ንዛረበሉ ዝጸናሕና፣ እቲ ንቕሓት እዩ፣ እቲ ደረጃ ንቕሓት ወሳኒ ነገር ማለት እዩ። ሕጂ ሃገር ክበሃል እንድሕር ኮይኑ ኩሉ ግዜ ናይ ሚልዮናት ሰባት ኢኻ ትዛረብ ዘለኻ። ሕጂ ኣብ ኤርትራ ዘሎ ስርዓት ግን ምናልባት እቶም ናይ ፖለቲካ ትምህርቲ ዘለዎም ሰባት፣ ናይ ቁጠባ ትምህርቲ ዘለዎም፣ ናይ ማሕበራዊ ሳይንስ ትምህርቲ ዘለዎም በቲ ሳይንሳዊ መልክዕ ክገልጽዎ ይኽእሉ። ዝኾነ ኤርትራዊ ግን ነዚ ኣብ ኤርትራ ዘሎ ኩነታት ነቲ ስርዓት ክገልጸሉ ዝኽእል ሓንቲ ነገር ኣላ። ኢዚ ብቐሊሉ ክትገልጸላ ትኽእል። እንታይ እዩ እሱ ኸኣ? እቲ ውጽኢት እዩ። እቲ ኣብ ኤርትራ ተተኺሉ ዘሎ ስርዓት ሲ ብጀካ ንእስያስ ንኻልእ ከውሕስ ዝኽእል ስርዓት ኣይኮነን። እዚ ርኢናዮ እኮ ኢና፣ ኣብ ባይታ ብተግባር ዝረኣናዮ ነገር እኳ እዩ። ተጋዲሎም ተጋዲሎም ኣብ መወዳእታ እቲ ስርዓት ምስ ተኸልዎ፣ እታ ስርዓት ብጀካ ንእስያስ ንኻልእ ዘይትሕሉ ስርዓት እያ፣ ንኻልእ ሰብ ዘይተድሕን ስርዓት እያ። ስለዚ ናይ ሚልዮናት ህይወት ከኣ ንሓደ ሰብ ኣብ ስልጣን ንኽጸንሕ ክትሰርሕ ኣይትኽእልን ኢኻ። ከመይ ጌርካ? ምኽንያቱ ኣብዚኣ ክነስተብሃለላ ዘለና መጀመርያ ዋላ ካብቲ ታሪኻዊ ኣመጻጽኣ ተርኢናዮ ኣብ 70ታት እንድሕር ጀሚርና ንኣብነት እሰያስ ካብቶም ተጋደልቲ ፍልይ ዝበለ ራእይ ነይርዎ ኮይኑ ይስምዓኒ። ምስዛ ሕጂ ፕራክቲካል ኣብ ባይታ ዘላ ነገር ክሪኣ ከለኹ ማለት እዩ። ሕጂ ንሱ እታ ራእይ ናይ ኤርትራ ኣብ ርእሱ ነበረት ኤርትራ ጽባሕ ንግሆ እሰያስ ክሳብ ዕለተ ሞቱ ዝመርሓ ሃገር እዩ ራእይ ናቱ ነይሩ። እቶም ካልኦት ከኣኒ ድሕሪ ናጽነት፣ ድሕሪ እዚ ኩሉ መስዋእቲ ምስ ተኸፍለ፣ ድሕሪ ናጽነት ሙሉእ ሓርነት፣ ሙሉእ ዴሞክራሲ ዝብል ርእሲ ነይርዎም። ክልተ ዝተፈላለየ ራእይ ዝነበሮም ተቓለስቲ ነይሮም። ልክዕ። ሕጂ እዚ ብኸመይ ኢኻ ትሪኦ? ኣብቲ ባይታ ዘሎ፣ ሕጂ ኣብ ባይታ ዘሎ ብምርኣይ። ሕጂ ብኸመይ ኢና እዚኣ ክንሪኣ ንኽእል? ንኣብነት ኣብ 70ታት፣ 73 ናይ መንካዕ ዝበሃል ምንቅስቃስ ነይሩ። ናይ ብሓቂ እቶም ኣብኡ ኣብቲ ሽዑ ዝንቀሳቐሱ ዝነበሩ ሰባት ብዛዕባ መጻኢ ኤርትራ፣ ኣብቲ መጻኢት ኤርትራ ዝነበሮም ራእይ፣ እዚ ሕጂ ህዝቢ ኤርትራ ዝደልዮ ዘሎ ራእይ እዩ። ድሕሪኡ እውን ናይ የሚን ዝተባህለ ዝተፈላለየ ምንቅስቃስ። ድሕሪኡ እንተኸይድና ናይ ኣድማ ተጋደልቲ፣ ናይ ስንኩላን፣ ናይ G50። ድሕሪ ከምኡ እንዳበልና ስጋብ ሰዓት እዚ መጺእና ሲ፣ እታ ስርዓት እንታይ እያ ትገብር ዘላ? እታ ዝተተኽለት ስርዓት ሲ፣ ካብ እሰያስ ንታሕቲ ዘሎ ንኹሉ ግዳይ እያ ትገብሮ ማለት እዩ። እሰያስ ጥራይ ሰርቫይቭ ገይሩ ዘሎ እምበር፣ ዝኾነ ሰብ ኣብ ትሕቲ እሰያስ ዘሎ ብዝኾነ ይኹን ክሳብ ምኽትል ፕረዚደንት ዝኣክል፣ መሓመድ ሸሪፎ ጠፍኣላ ሃገር እያ ማለት እዩ። ስለዚ ሲ ሓደ ሰብ ዝነብረላ ሃገር ብዝኾነ ይኹን መዐቀኒ ሲ ሓደ ሰብ ዝነብረላ ሃገር፣ ሓደ ሰብ ኣብ ስልጣን ዝነብረላ ሃገር ክትተክል ሲ ከመይ ገይሩ እዩ ሎጂካል ዝኸውን? ስለዚ እዛ መሰረታዊት ንቕሓት እዚኣ ከመይ ገይሩ እዩ ንህዝቢ ኤርትራ፣ ዝኾነ ሰብ፣ ዝኾነ ሕልና ዘለዎ ሰብ ሲ ነዚኣ ነገር እዚኣ ኣብዚ ደረጃ እዚ በፂሑ ዘሎ ስርዓት ክወድቕ ኣለዎ ዝብል ርእሲ ዘይብሉስ እንታይ እዩ ዝፀግም? ሕጂ እንታይ እዩ ዝመስለኒ ኣነ ቅድሚ ሕጂ ንኣብነት ቅድሚ እዛ ናይ ኢትዮጵያ ኩነታት እንድሕር ነስተባህለላ ነይርና፣ ኩሉ ግዜ ሻዕብያ ዝጥቀመሉ ነበረ ሜላ ኣሎ ክነስተባህለሉ ዘለና ማለት እዩ። ሕጂ ኩሉ ግዜ ናይ ሻዕብያ ራእይ ወይ ናይ ኢሳያስ ራእይ ስጋብ ሕጂ ዘሎ ጽቡቅ ገይሮም ዝፈልጥዎ ሰባት ነይሮም። ሕጂ እቲ ሜላ እቲ ዝደልዮ ነገር ንክገብር ግን ኣብ መንጎ ኤርትራ፣ ኣብ መንጎ ህዝቢ ኤርትራን ኣብ መንጎ እቲ ስርዓትን ብፍላይ ከኣ ኢሳያስን ናይ ሓይሊ ስነ ሞጎት ምዃኑ መፍትሒ ዝኣምን። ንሱ ሓይሊ ይጥቀም፣ እንድሕሪ ንዑ ክተውድቕ ኮንካ እቲ ህዝቢ ሓይሊ ክጥቀም ምዃኑ እዩ። እዚ ከኣ እቲ ሓይሊ ዋና ሓይሊ ዝኾነ ናይቲ ህዝቢ ከኣ እቲ መንእሰይ ስለ ዝኾነ ነቲ መንእሰይ ክትምዝሕቆ ኣለካ ማለት እዩ። ስለዚ ብሃገራዊ ኣገልግሎትን ብሃገራዊ ልምዓትን ተባሂሉ ተመዝሒቑ ካብ ገገዝኡ ኣውፂእኻ ናብ ዝተፈላለዩ በረኻታት ደርቢኻ ኣብቲ በረኻታት ከኣ ነንሕድሕዱ ምእንቲ ከይስማዕ፣ ከይሰማማዕ ብተኽሊጥን ብዝተፈላለየ ሜላታት እንዳገበርካ ነቲ ህዝቢ ኤርትራ ፋሕ ከም ዝብል ተገይሩ ማለት እዩ። ሕጂ ኣነ እቲ ተስፋ ዘቑርጸኒ እቲ ስርዓት ንነፍሲ ወከፍ ኤርትራዊ ፋሕ ብምባል ብምብትታን ተስፋ ከቑርጽ ከሎ ኣብ ደገ ዘለና ከኣኒ ኣብ እቲ ብሉይ ዝኾነ ሜላታት ናይ ገዛእቲ ዝጥቀምሉ ዝነበሩ ኣብ ነንሕድሕድካ ኣብቲ ናቹራል ዝኾነ ብተፈጥሮ ሓደ ሰብ ኣስላማይ ነይሩ፣ ኣስላማይ ኣሎ፣ ኣስላማይ ከዓ ክቕፅል እዩ። ክስታናይ ነይሩ፣ ክስታናይ ኣሎ፣ ክስታናይ ከዓ ክቕፅል እዩ። ስለዚ እዞም ሰባት እዚኦም ኣቃውማ እዚ ብተፈጥሮ ወይ ብነዊሕ ግዜ ዝተተኽለ ናይ ተፈጥሮ ኣጋጣሚ ነዚ እዮም ኣብዚ ደገ ዘለና ሕጂ ነዚ ኢና ንናኹት ማለት እዩ። እቶም ደለይቲ ፍትሒ ንበሃሉ እንኮ ነዚ ነገር እዚ ክነውግድ ኣይከኣልናን። ሕጂ እቲ ህዝቢ ኣብቲ ብምብትታን ኣብዚ ከዓኒ ኣብ መንጎ ኣውራጃን ሃይማኖት እንዳተኸፋፈለ ህዝቢ ይባላዕ ኣሎ። ስለዚ እቲ መሰረታዊ ንቕሓት ጽቡቅ ጌርና ክንፈልጦ ዝግብኣና ንሓደ ኢሳያስ ዝጥቀመሉ ስርዓት ክንፈቅድ ኣይንኽእል ኢና። ስርዓት ክወድቅ ክኽእል ኣሎ። ምክንያቱ ብጀካ ኢሳያስ ኣብታ ስርዓት ተጠቃሚ ሰብ ስለ ዘየለ ማለት። ጽባሕ ንግሆ እቶም ትሕቲኡ ዘለዉ ወላ ሓንቲ ውሕስነት ዝበሃል የብሎም። ስለዚ እቲ ኩነታት ናይ ሃገርና ብዝግባእ ተረዲእና እቲ ድሕር ኢሉ ዘሎ ኤርትራዊ ከዓ ንላዕሊ ኣምፂኻ እቲ ነገር ክውዳእ ይኽእል እዩ። እዚ ግን ከምቲ ዝበልናዮ ምናልባት ዓሚቕ መፅናዕቲ ዝሓትት ምዃኑ ኩሉ ዝንጉዕ የብልናን እሞ ከምታ ኣቐዲመ ዝበልኳ ኩልና ፕራክቲካል ኮይና ነዛ ነገር እዚኣ ክንገብር ተኽኢልና እቲ ናይ ኤርትራ ፀገም ከብቅዕ ይኽእል እዩ ዝብል እምነት ኣሎ። ኦኬ፣ ሻሂ ናይ ዶክተር ሞጎስ ሒላ ትኸውን እያ። ሞጎስ ኣለኻ እንዲኻ?